ክቡር ህዝቢ ኤርትራ፣ እዚ እቲ ወትሩ ቀዳም ሰዓት 2 ናባኻ ዝመሓላለፍ ፈነወ ንጋባእ ደቂ ሃገር እዩ። ክቡራት ተሳተፍቲ፣ እንኳዕ ደሓን መጻእኩም። ናይ ሎሚ ርእሰ ወግዕና፣ ኣይተ ኢሳያስ ካብ ሎሚ ንደሓር ናይ ውድባት ሓሸውየ የልቦን ብምባል ስልጣኑ ክሳዕ ሕልፈቱ ካብ ዝኣወጀሉ፣ ሃገርና ኣብ ምንታይ ደረጃን ኩነታትን ትርከብ? ውሽጣዊ ጉዳይን ኣተሃላልዋን ናይ ዲያስፖራ ተቃውሞ ኣወዳድባታትከ ኣቲና ንበርብሮ ዝብል እዩ። ንምዝኽኻር ዝኣክል፣ ኣይተ ኢሳያስ እቲ ካብ ግዜ ቃልሲ ኣትሒዙ እናጠጥሐን እናነደቐን ክሳዕ ናጽነት ሃገር ዘምጽኦ ስልጣን፣ ኣብ ጽባሕ ናጽነት ካብ ሎሚ ንደሓር ናይ ውድባት ሓሸውየ የልቦን ኢሉ መርድእ ነጊሩና እዩ። ንሱ ድማ ነተን ሽዑ ዝነበራ ፍንጭልጫል ውድባት ጥራሕ ኣይነበራን። ብዓቢኡ ንስልጣነይ ዝፈታተን ወይልኡ ኣብ ውሽጢ ሃገር ዝቐውም ተወዳዳሪ ፖለቲካ ኣየፍቅድን ኢሉ እዩ ንህዝቢ ቀጢን ትእዛዝ ብምሕላፍ ኣጠንቂቑ። ፖለቲካዊ ሰልፍታት ከይፍጠራ ጥራሕ ዘይኮነ፣ ዝኾነ ሲቪካዊ ማሕበራት እውን ከይፍጠራን ንህዝበን ከየገልግላን እዩ ዓፊኑ። ኢሳያስ ከምኡ ኢሉ ክእውጅ እንከሎ፣ ነቲ ወሊዱን ኣምሂሩን ዘዕበዮ ክቡርን ተቓላሳይን ህዝቢ ኤርትራ እዩ ክሒድዎ። ንናጽነትን ልኡላውነትን ህዝቢ ኤርትራ ብሓርፋፍ መብረድ እናባሕጎጎ እዩ መጺኡ። ሃገርና ዘይጸጊዓዊ፣ non-allied nation ኮይና፣ ሚዛና ሓልያ ኣብ ዓለማውን ከባብያውን ፖለቲካን ዲፕሎማስያውን ተረኣ ናይ ምጽዋት ምስራሕ ቦታኣ ኣዘናቢሉ፣ ናብ ዲክታቶርያውን ውልቀ ስልጣኑን ዘረጋግጽ፣ እንተደለየ ናብ ምዕራብ፣ እንተዘይጠዓሞ ኸኣ ናብ ምብራቕ እናላተመ፣ ናብ ውልቀ መሳርሒኡ ክሰርሓላ ይርከብ። እዚ እኩይ ተግባራቱ ንምትግባር እዩ እምበኣር፣ ንህዝብና ኣብ ዘይምትእምማንን ፍርሕን፣ ንቐጻሊ መንእሰይ ወለዶ ኸኣ ካብ ትምህርቲ ዓፊኑ ናብ ሃገራውን ህዝባውን ረብሓ ኣብ ዘየብሉ ተኸታታሊ ውግኣት እናሸኸለ ዘብርሶ ዘሎ። እቲ ቅውም ነገራዊ ሕቶ እምበኣር፣ ንዕላማን ተግባራትን ኢሳያሳዊ ህግደፍ ነቒሕና ከም ህዝቢ እምቢ ኣይንስዕበካን ኣብ ዝብል ደረጃ በጺሕና ዶ? እቶም ካብ ዳያስፖራ እንቃለስ ዘለናኸ ነዚ ዝድለ እምቢታውነት ኣብ ምንታይ ደረጃ ኣብጺሕናዮ? ኩሉ ሓይልታት ተቃውሞ ኣብ ሓደ ሃገራዊ ፖለቲካዊ ግንባር ተጠርኒፉ ተቃሊሱ ከቃልስ ኣይበቕዐን። ብውሕዱ ክቀራረቡ ዝኽእሉ ኣወዳድባታት፣ ብፍላይ ከኣ እቶም ጽባሕ ሃገርና ከነመሓድር ተወዲብና ዝብሉ ውድባት ወይ ሰልፍታት ኮር ፈጢሮም መራሒ ግደ ክፃወቱ ዘየኸኣሎ እንታይ እዩ ኢልና ክንሓትት ናይ ግድን ይኸውን። በዝን በትን ናብዝን ናብትን ተመታቲርና በብውልቀ እንወስዶም ወይ በብጉጅለ እንወስዶም ስጉምትታት ካብ ምፍታን ሓሊፍና ብዝተወደበ ሃገራዊ ፖለቲካዊ ሓይሊ ክንገጥሞ ክኢልና ዶ? እወ ዝብል እንተልዩ ብውፅኢቱ ኣይፋልን እንተልና ከዓ ስለምንታይ ዘይተኻእለ ሓቀኛ መለክዒታቱ ምቕራብ። ቀፂሉ ከዓ ኣብዚ እዋን እዚ እንታይ ብዝተፈልየ ዘድምዕ ተበግሶን ስጉምትን ክውሰድ ይከኣል ወይ ይግባእ ዝብሉ ናብ ምምይያጥ ከብፅሑና ዝኽእሉ ክትዓት ክንኣቲ ናይ ሎሚ ዕድመ። ከምቲ ናይ ኣኼባና ልምዲ ርእይቶታትና ንምቕራብ ኣእዳውና ነልዕል። 5 ደቓይቕ ገደብ ግዜና እዩ። ምክብባርን ምክእኣልን መምርሒ መደብና እዩ። ግዜና እታ ሰዓት 4 እዩ። መድረኽ ንገዛ ተኸፊቱ ኣሎ። ኣብ ኩሉ እቲ ዝጠቐስኩ ሕቶታት ኣትየ መልሲ ንምሃብ ዘይኮነ፣ እቲ ሕቶታት ናብ ገዛ ወሪዱ ክንካትዓሉ፣ ካብቲ ክትዕ ጸሚቑና መገዲ ክንረኽበሉ እንኽእል ሓሳብ ክእከብ እንተተኻኢሉ፣ ካልኦት ብኸምዚ ዝኣመሰለ ኣገባብ ዝንቀሳቐሱ እንተልዮም እውን ምስኣቶም ከካትዓና፣ ቀጺሉን ከመያየጠና ናብ ዝኽእል ደረጃ ህዝባዊ ቃልሲ እናዓንበበ ክኸይድ ምግባር እዩ እሞ፣ እቲ መድረኽ ንገዛ ክፉት እዩ። ስለዚ ነፍሲ ወከፍ ሰብ ብመሰረት እቲ ኩሉ ግዜ እንጥቀሞ ኣገባብ ኣኼባና ክኸይድ እዩ። የቐንየለይ። መምህር ዘሩ። የስ፣ ዕቑባይ፣ እንኳዕ ደሓን መጻእካ ንቕድም። እንኳዕ ደሓን ጸናሕኩም። I think ካብ ትጅምር ጀሚሩ ክሳብ ሕጂ ሓደ ሰብ ማይክ ከፊቱ ኣሎ፣ ድምፂ ይስማዕ ኣሎ፣ ወይ ቲቪ ከፊቱ ኣሎ፣ ወይ ከዓ ዙም ከፊቱ ኣሎ። ጽቡቕ ኣለኻ። ዝሰምዕ። ያ። I think እንታይ ጸጋይ ድያ ዋላ ተስፋይ ገለ ትብል እያ መስለኒ፣ ሪኣ ነይረ። ምናልባት እስከ ካሊእ ከፊትኩም እንተሊኹም ዕጸዎ በጃኻትኩም። ደሓን፣ ደሓን። ኣነ ዓጽየ ኣለኹ። ኣነ ከፊተ ነይረ። ኦኬ፣ thank you። ኦኬ፣ ኦኬ፣ ኦኬ። ኣነ ከይኮርፈካ ኢለ እምበር ካብ መጀመርያ ከምኡ ነይሩ። እቲ ድምፂ ሓቁ እዩ፣ ዕቑባይ። ሄሎ። ድምፂ ይገብር ነይሩ። ባካ፣ ባካ፣ ባካ እንታይ ይበሃል? እወ፣ እወ፣ ተኣሪማ እንድያ። ንቐጽል። ያ። ኣነ ሰሚዐካ እኮ፣ ኣርኪበያ። እወ፣ እወ፣ ጽቡቕ። ስለዚ ከምቲ ዝበልክዎ እቲ ሕቶታት ኣቕሪብና ኣለና። ሓጺር ሚዛነይ ናይ ኣይተ ኢሳያስ ኣፈወርቅን ካብ መዓስ ጀሚሩ ስልጣኑ ይሃንጽ ነይሩ፣ ድሕሪ ናጽነት ከ እንታይ ኢሉና ከም ህዝቢ፣ ብሓጺር። ምኽንያቱ ኣስፊሐ ክዛረበሉ ዘየድልየኒ ምኽንያት ብዙሕ ግዜ ብዝተፈላለየ መገድታት ስለ ንዛረበሉ፣ ስለ እትፈልጡ ከዓ ንመዘኻኸሪ ዝኣክል እምበር ሓድሽ ባህሪ ናይ ኢሳያስ ንምግላጽ ኣይኮነን። ግን እዚ ኩሉ ተደሚሩ ኣበይ ኣብጺሕዋ ኣሎ እቲ ሃገር? ህዝቢ ከበይ ኣብጺሕዎ ኣሎ? ብሓጺሩ ንሱ እውን ኣቕሪበ ኣለኹ። እሞ ክፍወስ ዘይተኻእለ ስለምንታይ? ብፍላይ ግዴታና እንታይ እንብል፣ ንቃለስ ኣለና ንብል፣ እንታይ ክንገብር ምተገባኣና ካብ ዘለናዮ ንላዕሊ ንዘራረብ። ዕቑባይ ክትዛረብ ኢልካ ነይርካ? እወ፣ እቲ ርእስቲ መሰረቱ ሓድሽ ኣይኮነን። ክሳብ ሕጂ ሃገር ጥፊእዋ ዘሎ ከዓ ንሱ እዩ። ህዝቢ ጠፊኡ ጥርሓ ተሪፋ ኣላ እታ ሃገር። ህዝቢ ዘይብሉ ሃገር ከዓ ሃገር ኣይኮነን። ደሓን ምናልባት ኣብቲ ሰውራስ ንታሪክ ንግደፎ፣ እቲ ዝነበረ ዝሓለፈ መስርሕ፣ እቲ ምፍንጫላት፣ እቲ ውግሕ ድሕግታት ኩሉ ደሓን ንታሪክ ንግደፎ። ግን እዚ ኩሉ ሓሊፉ ግን ድሕሪ ናፅነት ምስ ኮነ ኢትዮጵያ ወያነሲ ዋላ መቃለሲኦም እቲ ዝዓበየ ቃልሶም ኣብ ልዕሊ ትግራይ ዝነበረ ብሄራዊ ድዩ ዋላ ካሊእ ህዝባዊ ጭቆና ዝነበረ እሞ ከዓ ብፍላይ ከማን እቲ ዝነበረ ስርዓት ምስ ናይ ሃይለ ስላሴ ከምኡ እውን ናይ ሊቃን ናይ ኣምሓራ ኢሎም ተኣሽሙ ዝገብርዎ ነይሩ። ቃልሲ ኣልዒሎም ከማና ተዋጊኦም፣ ልክዕ ምስ ናፅነት ናይ ኤርትራ ዝመፀ ከዓ እሶም እውን ኣዲስ ኣበባ ኣትዮም። ግን ኣብ ኣዲስ ኣበባ ኣዘን ብዙሓት ተቃውሞታት፣ ገለታት፣ ጉጅለታት፣ ቀቢላታት፣ ኩሉ ዓይነት ተቃውሞታት ነይሩ። ግን ከዓ ንመብዛሕትአን እተን ውድባት፣ እተን ፖለቲካዊ ምንቅስቃሳት ዝነበራ ኣሳቲፎመን እዮም ኣብቲ ሃገራዊ ጉዳይ። ምናልባት ዘየእተውወን ዝነበሩ I think ክልተ ገለ ፓርቲ መስለኒ፣ ሓደ ናይ IPRP፣ ሓደ ከዓ ናይ ደርጊ ዝነበረ ነገር እዮም እምበር ስጋብ 30 ገለ ዝኾና ዝተፈላለያ ምንቅስቃሳት ናብቲ ሃገራዊ እትዮም ዋላ ዓብላልነት ይንበሮም እምበር ኣሳቲፎም እዮም ከይዶም። ክሳብ ክንደይ ተሳትፎ ነይሩ ብዘይገድስ። ኢሳያስ ግን ኣብ ክንዲ ዝሓለፈ ነገራት ገዲፉ ሕድገት ገይሩ እሞ ንሃገር ዝጠቅም ከዓ ዝኾነ ምንቅስቃሳት ይኹን ውልቀ ሰባት ይኹን ኣትዮም ናብ ሃገር ግደ ክህልዎም፣ ሃገር ከዓ ካብቲ ዝነበረ ፅልእን ቅርሕንትን ውግእ ሕድሕድን ገለን ሓሊፉ ሃገር ንምስርተሉ ደረጃ ህዝቢ ኤርትራ ከዓ ዝሓለፈ ክንደይ ዓመታት ንብረቱን ደቁን ኩሉ ዕኑኻት ገለ ገይሩ ናፅነት ምስ መፀ ናብ ሃገራዊ ጉዳይ ኮይኑ ብሓባር ሃገር ንምስርተሉ ከይኸይድ ከም ዝበልካዮ ድሕሪ ሕጂ ሓሸውየ የለን ኢሉ ብዕሊ ተጠሊዑ ተዛሪቡ። ተዛሪቡ ጥራሕ ዘይኮነ ከዓ ኣብ ተግባር ከዓ ገይርዎ። ካብቲ ተዛርቦ ንላዕሊ ከዓ ነቲ ኩሉ ምንቅስቃሳት ክዓኑን ህዝቢ ከዓ ክንፀልን ተቃዋማይ ዝኾነ ከዓ ኣሰሩ ክጠፍእን ካብ ውድቡ ንላዕሊ ጥራሕ ዘይኮነ ናብቲ ውድቡ ዝነበረ ዲሞክራሲያዊ ምንቅስቃሳት እውን ናይ ጉጅለ 15 ይኹን ናይ ስንኩላን ይኹን ናይ ገለ ይኹን ብደረጃ ከይዱ እዩ። ሓንቲ ነገር ክጠቅስ ምስ ኣዛሚደሲ እዚ ናይ ኣብ ኣስመራ ዝነበረ ምንቅስቃስ ተጋደልቲ ዝገበርዎ ሓደ ሓደ መሰላት ንምሕታት ዝገበርዎ እሞ ከዓ ናብቲ ስቴድዮም ኣምፂኦም ኣኸባ ተገይሩ ሕቶታት ተሓቲቱ ገለ ምስ ተገብረ ሽዑ እኳ ስቕ ኢሉ ፈይዎም በብሓደ ስሒቡ ምስ ኣሰሮም ግን ካብቶም ተኣሲሮም ዝነበሩ ሲ ፍርድታት ተዋሂብዎም። እቶም ቀንዲ መንቀሳቐሲ ነይሮም ተባሃሉ ዓዲ ኾላም ተኣሰሩ። ገለ እኳ ነፃ ሰይድዎም ሽዑ ሽዑ በብግዚኡ ተፈቲሖም ግን ገለ ከዓ ተሓቀቁ ኣለዉ። ንገለ ሰባት ግን እንታይ ኢሉ ፈሪዶሞም መስለካ? ኤርትራዊ ዜግነት ሓዲግኩም ኢኹም ኢሎሞ። እዚ ካብቶም ኣብኡ ተፈርዱ ካብኡ ዝነበሩ ሰማዕክዎ እዩ። ዜግነት ተሓዲጎም መንነት ዘይብሎም ተሓዲጎም ተፈሪዶም። ክሳብ ከምዚ እዩ። እሞ ከዓ ተጋደልቲ ዝነበሩ እሞ ከዓ ሕቶ ሓቲኩም ተባሂሎም እሞ ከዓ ሓደ ስርዓት ወይ ከዓ ሓደ ሰብሲ ንዜግነትካ ዝሓክኽ እንድዒ ሰሚዐ እውን ኣይፈልጥን። ግን ክሳብ ከምኡ እዩ ከይዱ። ስለዚ ሲ ፖለቲካዊ ምንቅስቃስ ዘይኮነ ክሳብ ውልቀ ሰባት ኣትዩ ክሳብ ከምዚ ዝኣምሰለ ነገራት እዩ ተገይሩ እሞ ብዙሕ ክንጠቅስ ንኽእል ኢና። ግን ንሱ ስለ ዝኾነ ከያ እቲ ሃገር ብዙ ሕጂ በፂሓቶ ዘላ በፂሓ ዘላ I think ብዙሕ ምዝራብ ዘድልዮ ነገር ዘሎ መሲሉ ይስምዐኒ ብወገነይ። ብሕፅር ዝበለ ግን እዚ ሕጂ ብረኺብናዮ ዘለና ከምኡ ስለ ዝኾነ ኢሳያስ ከዓ ብመደብ ዝሓዞ ነገር ካብ ቀደም ሒዝዎ ዝመፀ እዩ። እቶም ምስኡ ዝስዕቡ እውን ናቱ ቃላት ናቱ ተግባራት ሒዞም ምስኡ ሃገር ዘጥፍኡ ዘለዉ ከዓ እታ ዓዲ ጠፊኣ ኣላ። እንድዒ እንታይ እሞ ክንብል ኢና። ስለዚ መግለፂ ዘለዎ ነገር ኣይኮነን እሞ የቐንየለይ እዚኣ ክብል ደልየ። Thank you ካሕየ። ገብረ ዘካርያስ፣ እንኳዕ ደሓን መጻእኻ። የቐንየለይ ክቡር ሓው። እቲ ኣርእስቲ ኣገዳሲ ሓቁ እዩ፣ ሓድሽ ኣይኮነን። ኣነ ሓደ ሓደ ስወረቲ ኣርእስቲ ሪፍሬዝ ምገበርኩዋ። ኣክንዲ ኢሳያስ እንታይ ገይርና፣ ኣበይ ኣብፂሕና ካብ ዝበሃል፣ እቲ ተግባራት ናቱ ከም ወንጌል ኩሉ ፈሊጥናዮ ኢና። ብእዋኑ ንሱ ኩሉ ዝገብሮ ስራሕ ብስርሒ፣ ብጉርሒ፣ ብኣፍልጦ፣ ብመፅናዕቲ፣ ኮታ ቀልደኛ ከይመስለኩም፣ እቲ ናቱ ሓይሊ እውን ፅቡቅ ጌርና ኣይተረዳእናዮን እየ ዝብል ኣነ። እንታይ ዓይነት ኣማኸርቲ ኣለዎ፣ እንታይ ዓይነት ዝሰርሑ፣ ከምዚ ዓይነት ዩኒክ ኣብ ሃገር ኣፍሪቃ ሲ ክሳብ ክንዲ ሰርቫይቭ ክገብር ዝበቕዐ መራሒ፣ ገና ከዓ ሞይቱ ዘይመውት ኣብዚ ሰዓት እዚ ሲ ኢሳያስ ኢምቦልድን ኮይኑ ዘሎ ሰብ እዩ። ስለዚ ቁሩብ መዛ ዝሓውና ዝበላታ ናይ EPRP ቁሩብ መዘኻኸሪት ኣላትኒ እሞ፣ ንሶም ካብቲ ሜዳ ምስ ወፁ ገለገለ መፂኦም ኣርኪቦምና ኣብ ኣሜሪካ ተምሃሮ፣ ጠያይ ዝኾኑ ተምሃሮ ነይሮም። ሕጂ ኩሉ ግዜ ትኽትዖም ብዛዕባ እቲ ፍሽለቶም እዩ። ከመይ ጌርና ዝበፅሕና ክብሉ፣ ኣነ ከዓ ይረኣየኒ መቸስ ኩሉ ግዜ ምስ ተሰዓርካ፣ ኣብቲ ውሽጥካ ዝገድፎ ረዘድዩ ብጣዕሚ ሕማቕ እዩ። ቀሊል እዩ ኣብ ሕድሕድካ ክትመልሶ ዘይትኽእል ነገር፣ ግልባጡ ክትሰርሖ ዘይትኽእል ነገር ደረጃ ምስ በፃሕካ፣ እዚ ኣብ ሕድሕድካ እውን ንክትጨቃጨቕን፣ ካልእ ዓቢ ምሳሌ ናይ መን ኣሎ ተልካስ፣ ወያነ ክሳብ ደብረ ብርሃን ክበፅሑ ከለዉ፣ ወያነ ጎማ እግሮም በቃ እዚ ኩሉ ነገር የሳልጡ ኣለዉ ክበሃሉ ፀኒሖም ብዘይ ፕላን፣ ድሓር ኣብ መጨረሻ ረትሪት ክገብሩ ከለዉ ግን ኣብታ ኩርንዖም ኣትዮም ኮፍ ምስ በሉ ኣብ ትግራይ ማለት እዩ፣ እንታይ ኢና ንርኢ ዘለና? ሕድሕዶም ክባልዑ። ብኣና ዝተጀመረ ኣንቱም ስክፍታ ኣለና ይብሉና ኣብ ዝኸድናዮ ኣኼባ፣ ንሱ ከዓ፣ 40 50 ውድባት ኮይንኩም ሲ እቲ ብሓደ ኮንካ ደይ ምስራሕ ማለት ንዓና ስክፍታ እዩ። ኣነ ከዓ ይብል፣ በቃ ኣብዚ በፂሕና። ሓቅኻ እዩ። እቲ ብሓደ ክንሰርሖ ዘይንኽእል መገድታት ብዙሕ ምሳሌታት ኣሎ እዩ። ኣነ ግን ኣበይ እታ ቀይራ ዝደሊ እታ ዕላል ሞር ንሕና ኸ እንታይ እዩ እቲ ጉድለትና? ዝበዝሕ እዞም ኣብ ውሽጢ ሃገር ዘለዉ መራሕቲ፣ ሓለፍቲ፣ what have you፣ ጥቕሞም ንኽድልቡ፣ ሪሊ ንኢሳያስ ከምዚ ካሮሳ ወይ ከዓ ባባ ተሓንጊጦሞ ዝኸዱ ዘለዉ እዩ ዝመስለኒ። ንሱ ኣብቲ ሕስረት ይኣቱ፣ ንሶም ከዓ እታ ድሌቶም ጥቕሞም ንኽድልቡ ምስኡ ኮይኖም ነታ ሃገር ዘፍርሱ ዘለዉ እዩ። ንሕና ደኣ ኸ እንታይ እዩ ውርድና ኣብዚ ግዳም ምስ እትብል፣ ካብቲ ጀብሃ ንግዳም ምስ ወፀት ጀሚርካ ሓደ እቲ ናይ ምርሓቕ ማለት ንባዕሉ ነፍሱ ዝኸኣለ ዓቢ ፀገም እዩ። ርሑቕ ኮንካ ንክትቃለስ እውን ከቢድ ነገር እዩ። እንድሕሪ ባክሲንግ ክትጋጠም ኮንካስ ኣብታ ሪንግ ክትኣቱ ክትክእል ኣለካ። ኣብታ ካንፈስ እንድሕሪ ዘይደይብካ ብጭራሽ ምስቲ ቦክሰኛ ክትባጎስ ብጣዕሚ ኣሸጋሪ እዩ። ክትፍክረሉ ጥራይ ኢኻ ትውዕል ካብ ግዳም። ምክንያቱ ብታ ቀረባ ስለ ዘይኣተኻ። ስለዚ እቲ ናይ ርሕቀት ናይ ስራሕትና ሓደ ዓብዪ ፀገም ኮይኑ ንሪኦ። ኣብቲ ሕድሕድና ዘሎ ሕሰም ካብቲ ዘቀራርበና ሲ ዘበኣሰና በዚሑ። ምክንያቱስ ንሳ እታ ዝቐለለት ስራሕ ክንገብራ ክኢልና። ብተግባር ዝርአ ዘፍሪ ስራሕ እውን ስለ ዘይሰራሕና፣ እዚታት ካብ ሕድሕድና ፋሕ ብትን ከእትወና ክርአ ይሪኦ ኣለኹ ኣነ። ስለዚ ኣብ ክንዲ ናብ ኢሳያስ ኣዳህቦና ንገብር፣ ንሕና ከ በየናይ ስትራቴጂ፣ በየናይ ፕላን ኢና ንቃለስ ዘለና? ንተኻኻእ ዲና ዘለና ወይስ ንመላላእ? እቲ ምምልላእ ዋላ እዞም ሕጂ መናእሰያት እውን ይትክኡና ዘለዉ ገይሮም እዮም ዝወስድዎ እምበር፣ ምሳና ሓቢሮም እንዳተመላልኡ፣ ሓደ ካብቲ ናይ ዝነበረ እንዳተማሃረን፣ ብፕላንን ብስትራቴጂን እንዳሰርሐን ክኸይድ ከም ዘለዎ እሞ እቲ ቃልሲ ሓዊ እንዳተቐፃፀለ እንዳተመላለአ ንቅድሚት ክንስጉም ከም ዘለና እዩ። ኣብቶም ዓበይቲ እውን ብዙሕ ፀገማት ሪኤ ኣነ። ኣነ ንባዕለይ ሓደ ካብቶም ዲስኣፖይንት ዝኾንኩ እየ። ኣብ ሓደ ቦታ ንምምፃእ እቲ ሓድነት እንድሕር ደኣ ኮይኑ ክንስዕረሉ ንኽእል ወይ ኣብ ሓደ ደረጃ ክንበፅሓሉ ንኽእል ነገራት ኣሎ ኮይኑ፣ ቅድመ ኩነት እቲ ናትካ ራእይ፣ ቅድመ ኩነት እቲ ናትካ ድልየት፣ I think ከምዚ ንዓና መበታተኒ መታን ንኸይከውን፣ ካብቲ ክብድ ዝበለ ኤግዛምፕል ክበኩም እየ። ሓሙሽተ ዝተፈላለያ ውድባት ብሓደ ንሰርሕ ነርና። ብድሕሪኡ ንፅበዮም፣ እዚ እቲ ግዜ ናተይ እንዳይኣክል እንዳሃለወ እዩ። ብድሕሪኡ ዳርጋ ተጠቓሊሎም ክሳብ 30 ዝኾኑ ይመፁና ነይሮም። እታ ናይ IPDP እውን ሰለስተ በፂሕና ኣለና፣ ይመፁ ኣለዉ። እዚ እቲ ዝዓበየ ተስፋ despite anything ወላ ዝተገብረ ግርጭት ይገበር እንድሕር ደኣ እታ ንሓደ ንምምፃእ እንድሕር ተባሂላ ሲ yes, let's go war፣ ካልእ ንተዓገሶ፣ ኣብ ሓደ ንምፃእ ብሓደ ክንሰርሕ መታን ክበሃል ኣብታ መጨረሻ ቦታ ካብቲ ዘሕፍር ኣብ ዓለም ዝሰምዖ ኣነ፣ ንሕና ክንደይ ኩርሲ ንወስድ? ንባዕልና ኮፍ መበሊ ኩርሲ ዘየለሲ ካበይ ኢኻ ኩርሲ ትማቐል? መዓስ ኢኻ ኣብቲ ኩርሲ ክትማቐል ኢልካ ትሓስብ? ክንደይ ቁፅሪ ትቡና? ቁፅሪ ዘይተርፈልካ ሕጂ ቁፅሪ ከይተቐበልና እኮ ክንደይ ካብዚ ቃልሲ ሰባት ተኣልዮምና ኣለዉ እዮም። ክንደይ እኮ ሓመድ ዝበፅሑ ኣለዉ እዮም። እዚ ጉዳይ ነቲ ንሕና ኩልና ዓላማ ንሓስቦ ዘለና ነቲ ስርዓት ንምቕያር ናብኡ ኣዳህቦ ኣከንዲ ምሃብ፣ ኮታ ነቲ ብድሕሪኡ ዝመፅእ ካብ ሎሚ ክትሓልም ትጅምር፣ ካብ ሎሚ ክትበኣስ ትውዕል። ኣብ ኣዋሳ ከምኡ እዩ ተገይሩ መስለኒ ኣነ። ኣብዚ ናይ ኣኼባ ናይ ኬንያ ከምኡ ተገይሩ መስለኒ። ኣብዚ ውሽጢ እንዳ ይኣክል እንዳመፃና ከምኡ ተገይሩ ይመስለኒ። ስለዚ እቲ ናትና ሕመቕን እቲ ናትና ደይ ምግባርን ናብ ኢሳያስ ካብ ነተኩር ኣብ ሕድሕድና ዘሎ ጉዳያት ንሕና እውን ነቲ ዘሎ ተዛሪብና ነቲ ዝተጋገናዮ ይቕረ ኢልና፣ ሓደ ሓደ እውን ፅቡቕ መሪሕነት ከም ዘይሃብና ኣፀቢቐ ዝፈልጥ። ስለዚ ብድሕሪኡ ዝኣኸለ እዩ። ኣንታ እምበር ዶ እዚ ቃልሲ ክዕወት እዩ፣ ኣንታ እምበር ዶ እዚ ጉዳይ ሰብ ሓደ ክበፅሕ ይኽእል እዩ ብዝብል ኣነ እውን ካብቶም ተጎዳእኹ ሰብ እየ እሞ፣ ብድሕሪኡ እዩ ካብቲ መፅናዕቲ ዝወሰድናዮ፣ ካብቲ ንቆርቦስ ንፈላለዮ በዚሑ። ኢቭን ነቲ ሓቂ ግን ኣብቲ ዓላማና እንድሕር ኣዳሂብና ነዚ ስርዓት ንምቕያር ዝብል እዩ። ንፅባሕ ዝኸውን ፅባሕ ባዕሉ ክፈርደና፣ ባዕሉ ከቀራርበና፣ ባዕሉ ክርእየና ስለ ዝኾነ ሲ እቲ ብቅድሚት ዝረአ ፍልልያት ኣፅቢብካ ኣብ ስራሕ እንተንወፍር ብዛዕባ ኢሳያስ እውን ምዝራብ ጠጠው ከነብል ይሓይሽ። ኣብዚ ናይ ዲፕሎማሲ መገዲ ብዙሕ ነገር ስዒርናዮ ነርና። እንታይ ደኣ ንሱ ግን ወራሒ ብውሽጢ ውሽጢ ግን ኣብቲ ናይ ሃገር ዝምልከት ነዞም መናእሰያት ዲኹም ዝኣመሳሰለ ግን ኣብኡ ካ ክሰርሓልና ከሪሙ ሎሚ እንተኾነ ሞር ብዙሕ ፍልልያት ኢና ፈጢርና። ብሰንኪ ናይ ትግራይ ጉዳይ ዶ ብሰንኪ ፍርሒ ናይ ሃገር ዶ ናይ ህዝቢ ዶ እንዳበልካ፣ ብዙሕ ፍልልያት እንዳስፋሕናዮ ከም ዝኸድና እየ ዝፈልጥ እሞ፣ ስለዚ ሞር I think ንሕና ገዛና ንጎርጉር፣ ጅባና ንፈትሻ፣ እቲ ናትና ፀገማት ተዕሪና I think ናይ ካልኦት ክንጠቅም ኢና ይብል እሞ፣ ኣንዊሐ ከይኸውን ብጣዕሚ የቐንየለይ፣ ክብረት ይሃበለይ። ኖ፣ ፅቡቕ ርእይቶ ገብረ። ግን ክሓተካ ዝደሊስ እንታይ እዩ፣ ኣብቲ ኣቀራርባዮን ኣቕሪበዮ ነይረ፣ እንታይ እቲ መተካእታ ሳጀስት ክንገብሮ ንኽእል፣ መበገሲ ክኾነና ዝኽእል፣ በዚ እንተ ደኣ ጀሚርናዮ ኣትሊስት ኤቨንቹዋሊ ናብዚ ደረጃ እዚ ከብፅሓና ይኽእል እዩ። ንምውህላል እቲ ዝቃለስ ዘሎ ሓይልታት ክረብሓና እዩ። እንተወሓደ እቲ ዓብዪ ፖርሽን ክእከበሉ ብዝኽእል መገዲ፣ ምክንያቱ 100% ነዚ ወዳድባታት እዚ ኣብ ሓደ ከተቐምጦ ኣሸጋሪ እዩ። በዚ ዘሎ ክውንነት ግን ክስዕብ ዝኽእል እዩ እንተ ደኣ እቲ ሓይሊ ናበይ ገፁ፣ እቲ ምጥርናፍ ናበይ ገፁ ከይድ ኣሎ ርእዩ፣ ምርጫ ዘይክህልዎ ይኽእል። ስለዝኾነ እንታይ መባእታዊ መበገሲ፣ ዝተፈልየ መባእታዊ መበገሲ ካብቲ ዝሃለኽናሉ ወፃኢ ነዚ ግዜ እዚ ክምልስ ብዝኽእል በየን እንተተፈተነ ይሓይሽ ዝብል ርእይቶ ክህልወካ ይኽእል። እዋ፣ እቲ ምሳሌ ተሂበ ይቐልል። ንኣብነት ኣብዚ ከተማ ዘለኹ ኣነ ኣትላንታ፣ ብጣዕሚ ዘደንቕ ዓቢ ኮሚኒቲ ኣሎ ናይ ኤርትራውያን። ንሱ ክጅመር ከሎስ ኮታ ብሓሙሽተ ሰባት እዩ ተጀሚሩ። ምፅብባይ የለ፣ ገለ የለ። እዚኣታቶም ራእይ ስለ ዝነበሮም ነቲ ዘሎ ጉዳይ፣ ሓሙሽቲኦም ጀሚሮም ከብቅዑ ውዕሎ ሓዲሩ ግን ንኻልኦት ኣምሂሮም፣ ነጊሮም፣ ኣተሓባቢሮም ኣብ ብርኽ ዝበለ ነገራት በፂሑ፣ ብዘይ ስስዐ ኣነ ብኡ ክነብር እየ ዘይኮነ ግን ቀልጢፎም ነዞም መናእሰያት እውን መገዲ ትሒዞም ዓሊሞም። ሕጂ ትገርመካስ እቶም መናእሰያት እዮም ዘካሂድዎ እሞ እቲ ፅፈት ናይቲ ስራሕን እቲ ብርኽ ኢሉ ዝገብርዎ ሶፊስቲኬትድ ዝኾነ ምክንያቱ ሲ ታይም ሳምታይምስ የስ ናይ ጀነሬሽን ጋፕ ኣለና፣ ፍልልያት ኣለና። ግን ኮነ ተረፈ ብቕንዕቲ ልቢ ግን ንሶም ስለ ዝተረከብዋ እቲ ብፅሖሞ ዘለዉ ደረጃስ መወዳእታ የብሉን። ንሕና ኣበይና ንርኢ ዘለና ከም ዝመስለና ኣነ ካብቲ ተመክሮታትና ኩልና መፂና ብሓንቲ ዒላ ክንኣቱ ኢና ንፈትን። እንታይ ማለት እዩ? ከም ወይ ከዓ ብዓይነት ህንፃ እንተሪኢኻዮ ሲ ፒራሚድ ክንሰርሕ ኢና ሒግ ንብል ኩሉ ግዜ፣ which is impossible። ኣይክግበርን እዩ፣ ኣይክኸውንን እዩ። ብሙሉእ ኤርትራዊ መፂኡ ኣብ ሓደ ቴንት ኣይክኣትውን እዩ። እዛ ዓባይ ባላሶ ክስራሕ ከላ ብክኢላታት እንዳትስራሕ ንኩሉ መፂኡ ዘዘይስርሑን ዘዘይዓቕሙን፣ ንስኻ ኢንጂነር ኩነለይ፣ ንስኻ ኣርኪቴክት፣ ንስኻ ዝተፈላለየ ስራሕ ሂብካዮ ከድማዕ ኣይክእልን እዩ፣ ክስራሕ ኣይክእልን እዩ። ንስኻ ዝኽእላ ስራሕ ተሂብካዮ እዩ ፅቡቅ ውፅኢት ከምፅእ ዝኽእል። ስለዚ ኣብዚ ኣገባብ ንሕና ዓዲ ሙሉእ መጀመርያ ንፀውዕ ንብል፣ which is impossible። ክትረኽቦም ኣይትኽእልን ኢኻ፣ ዋላ እንተትምነ እውን ክትረኽቦም ኣይትኽእልን ኢኻ። እንታይ ደኣ ከምዚ ሕጂ ንሕና ቁሩብ ኣይድያ ኣምፂናዮ ዘለና፣ እወ ኣብ ገለስ ክጅመር ኣለዎ። ብክኢላታት፣ ብኢንጂነራት፣ ብከኣልቲ፣ ብኤሌክትሪሽያን ኣመሳሰለ ማለት እዩ። ፅባሕ ግን ኣብዛ ገዛ ከምዛ ናይዛ ኮሚኒቲ እዞም ክኢላታት እንድሕር ጠንሲሶማ ኣብዛ ከምዛ ናይ ኮሚኒቲ ዘላ ጉዳይ እቲ ህዝቢ ኤርትራ መፂኡ ኣብኡ ከፅልል ይኽእል እዩ። እንተዘይኮይኑ ብርሃነ፣ ብርሃነ እንኳዕ ደሓን መጻእካ እሞ ድምፂ መፅያ ኣላ። ድምፂ ትገብር ኣላ። እወ፣ እወ። ስለዚ ብዙሕ ስራሕ፣ ብዙሕ ተግባራትና ስራሕናን ብርሃነ፣ ብርሃነ ከተጥፍኣ ዶ እዛ ድምፂ? ኦኬ። ታንክ ዩ። ቀፅል ገብረ። ኣላ እታ ድምፂ። መምህር ዘሩ ሚት ዘይትገብሮ፣ ሚት ዘይትገብሮ ባዕልኻ። ንስኻ ባዕልኻ ሚት ግበሮም፣ ሓቂ እዩ። ኦኬ። ሚት በተን ሚት ምግባር እያ። ኦኬ፣ ገይረ ኣለኹ። ስለዚ እንታይ ዝብል ዘለኹ፣ ንሕና ኣብ ዝተደጋገመ ጌጋ፣ ኣብ ዝተደጋገመ ነገራት ሓድሽ ሪዛልት ንረክብ እንዳመሰለና ሴም ጌጋታት ኢና ንኽተል ዘለና። ስለዚ ኣብ ገለ እዛ ስራሕ ጠጠው ክትብል ኣለዋ። ጠጠው ኢላ ብኸመይ መገዲ ናይ ግድን ኣይኮነን ከም ዝብሎ ዘለኹ ኣነሲ ኣብ ደይ ስራሕ ኣምፂኻ ኣነ ሓረስታይ እንተኮይነ ንዓሞ ኣብዚ ኣምፂኻ ንስኻ ግን መካኒክ ኩን ተልካ ንኾነልካ እውን ኣይክእልን እየ። እንታይ ደኣ ነናይ ኩሉና ክእለታት ኣብ ሓደ ምስ ተፀሞቐ እዚ ኩሉ ህዝቢ ግን ኣብ ሓንቲ ኮሚኒቲ እውን ክኣቱ ይኽእል እዩ። ብምሉኡ ዝበሃል እውን የብለና፣ ብምሉኡ እሞ ኣይክንከውንን ኢና፣ ከምኡ ኢልና ክንሓልም እውን የብልና። ስለዚ ብመፅናዕቲ ዝተገብረ ብስትራቴጂ ካብቲ ፀላኢ ከይተረፈ እንመሃሮ ነገር እውን እንተሎ ንሱ እውን ኣፕላይ እንዳገበርካ ግን ኣብ the same rotation, majority of the time the same actors። ሓንቲ ጉዳይ ተደሊኻስ እሞ ንክስቶ ፀዊዕኻዮ ዶ፣ ንመዓሾ ፀዊዕኻዮ ዶ፣ ንፀጋይ ፀዊዕኻዮ ዶ፣ ንክስቶ ከነ ጌርካዮ ዶ፣ እዚኣ ኩላ ግዜ ትመፅእ እሞ እዞም ሰባት እዚኦም ቅድሚ ሕጂ እውን እኮ ብሓደ ኮይኖም ክሰርሑ ይከኣሉን። Why are we rotating the same wheel, hoping that we'll get a better result? እዚ ከዓ እንታይ እዮም ዝብልዎ? ኢንሳኒቲ። ኢንሳኒቲ ሒዝና ኣሎ። ንሕና ካብቲ ጉዳያት እውን ክንወፅእ ከድልየና እዩ። ብምኞት ዘይኮነ ብዕላማ፣ ብስትራቴጂ፣ ብመፅናዕቲ፣ ብፕላን እንድሕሪ ክንገብሮ ዘይከኣልና እዛ ትማሊ ዘይሰርሓትልና ነገር ደድሕሬና እንዳተጓየየት ኣብኣ ኮፍ ኢላ ዘላ 30 ገለመለን ዓመት ይቕረታ ንደልየሉ ብሰንኪ ናይዞም መናእሰያት ዶ፣ ብሰንኪ ናይ ክስቶ ዶ፣ ብሰንኪ ናይ ኢሳያስ ዶ? ዋ፣ ብእግዚኣብሔር ኣምላኽ እቲ ብሰንክና ዝብል ከዓ ብጣዕሚ ኣገዳሳይ እዩ። ንሕና እውን ኣይከኣልናሉ። ስለዚ ሲ እዚ ንኸዶ ዘለና ቀይርና፣ I think ብክኢላታት ክህንድሱ ዝኽእሉ፣ ከተሓባብሩ ዝኽእሉ፣ I think ኣብዚታት ቁሩብ ኣድሃቦም ምግባር ፅብቕቲ እያ። ስለዚ ኣነ በዚኣ ገይረ I hope ገለ መልሲ መሊሰልካ ይብል። ይቐኒየለይ። Thank you, thank you ገብረ። ኦኬ፣ እቲ ርእይቶታትና ምሃብ ቀጻሊ እዩ። ገብረ፣ እንታይ እሞ ክግበር ዘሎ ብሓድሽን ኣድማዕን ክኸውን ይኽእል እዩ እንብሎ ሓድሽ ኣተኣታትዋ ንዝብል ሲ ዓቕምታትና ክእከብ ክኽእል ኣሎ። ብመፅናዕቲ ደረጃ ዓቕምታት ናይ ምሁራት፣ ናይ ክኢላታት፣ ናይ ፈሊጣውያን፣ ናይ ተቓለስቲ ክእከብ ክኽእል ኣለዎ ዝብል እዩ ኣቕሪቡልና ዘሎ። ጽቡቕ ርእይቶ እዩ። ኦኬ፣ ንቐጽል እሞ ርእይቶታትና ነቕርብ። ገዛ ክመያየጠሉ ዘሎ፣ ርእይቶታቱ ክህበሉ ዘለዎ ክፉት ናይ ዘተ መድረኽ እዩ። ስለ ዝኾነ እንህቦ ንእሽቶይ ዓቢ ወይ ዝረብሕ ዘይረብሕ ዝበሃል የለን። እቲ ዝመሰለናን እቲ ዝረኣየናን ካብቲ ዝኸይድ ዘሎ ተመክሮታት እናመዘንና ብዓቕምና፣ እቶም ክእለት ዘለዎም ከዓ ክሳዕ ሕጂ ኣብ ምትንታኑ፣ ኣብ ምክትታሉ ዝነበሩን ዘለውን ዝቕፅሉን ነቲ ገዛ እናሓገዝዎ፣ ኣትሊስት ኣፈንፍኖት ናይ ካብ ሕጂ ንድሓር ክንፀፍ ይከኣል ዶ? ሽግራትና ብኸምዚ እናቐረፍና በብደረጅኡ ክንበፅሖ እንኽእል ኣቃላሲ ባይታ ክስራሕ ይከኣል ዶ ዝብሉ ርእይቶታትና ነቕርብ። ኣለዉ ድዮም? ጸጋይ፣ ደሓን ንስኻ ትዛረብ ተደሊኻ ርእይቶኻ ሃብ። እዋ፣ ደሓን ንሳ፣ ደሓን ብዙሕ እንዲ ተዘሪቡ ጽቡቕ እዩ። እቲ ከምቲ ዝበልካዮ፣ ሕጂ ምስታ ርእስቲ፣ ምስታ ናይ ውድባት ሓሸውየ ኣየድልያን እየን ኢልካ፣ ኣብዚ መጀመርያ ምስ ኣተው ከምዚ ኢሉ፣ ሕጂ ከዓ ከምዚ ወዲቕና፣ ብኸመይ ከ ንሕና፣ ስለምንታይ ከ ተጠርኒፍና ለውጢ እዚ ደንበ ተቃውሞስ ከምፅእ ኣይከኣለን ስጋዕ ሕጂ፣ ብኸመይ ከ ለውጢ ማለት ትርር ዝበለ ክስታይ ውደባ ኣምፂናስ፣ ፅልዋ ነምፅእ እያ እታ ርእስቲ መስለኒ። ከምኣ ድያ? እወ፣ እወ፣ እወ። እወ። ሕጂ እዚ ውልቀ መላኺ ካብ ቀደም እንዳሰርሖ ዝመፀ፣ እቲ ኣብቲ ውድብ እንዳስረፆ መፅዩ፣ ዳሕራይ ከዓ እቲ ድሌቱ ናብ ህዝቢ፣ ኣስመራ ምስ ኣተወ ዘርጊሕዋ ማለት እዩ። እቲ ናይ ውድብ ሓሸውየ፣ ናይ ውድባት ሓሸውየ ኣየድልያን እየን ምባሉ ካብ ቀደም እንዳሰራሓሉ ዝመፀ እዩ። ነቲ ኣብ ልዕሊ ተጋዳላይ ክሰርሖ ዝፀንሐ እንድዩ፣ ዳሕራይ ከዓ ኣዕብይዎ ማለት እዩ ድሕሪ ናፅነት። ምክንያቱ እተን ውድባት እንተ ደኣ ኣልየን ህዝቢ ክነቅሕ እዩ፣ ሰልፍታት ውድባት ተልየን ንስልጣኑ፣ ስልጣኑ ክፈርስ እዩ፣ ክሕድጎ እዩ። ሕጂ እሱ ብመደብ እዩ ሰሪሕዎ፣ ዕላሙ እዩ ገይሩ። እቶም ኣብቲ ናይ 90 ዝነበሩ መጀመርያ ዕግርግር፣ እቶም ኣብቲ ቁፅሩ ዘይኣተው ብዙሕ ዘይመለኾም ማለት እዩ፣ ኣብቲ ሕፅቦ ብዙሕ ዓመት ዘይገበሩ፣ ቁሩብ ፈንጠርጠር ኢሎም ነይሮም። ንዖም ከዓ ከም ዝእሰሩን ክበሃል ፀኒሑ እዩ። ከም ዝጠፍኡ ገሊኦም ዝተረፉ ከዓ ከም ዝጣየሱ ገይርዎም፣ እቶም ውዑያት ሓይሊ ማለት እዩ። ስለዚ ንሱ ብስትራተጂ እንዲ ክሰርሖ ፀኒሑ። እወ፣ ቁሩብ ግዜ እተን ናይ ጋዜጣታት ተፈቒደን ነይረን እየን። ቅድሚ እቶም ጉጅለ 15 ምእሳሮም ኣብቲ ከባቢ እቲ ህዝቢ ጠቕላላ ሓሙሽተ ሽዱሽተ ነይረን፣ በዓፂገ፣ ናይ ቀስተ ድመና፣ ማሕታ ገለ ዝበሃላ፣ ነታ ሓዳስ ኤርትራ ምግዛእ ገዲፍዋ እዩ ነይሩ። ስቕ ኢላ እያ ትውዕል ነይራ። ሕጂ እቲ ፅልዋታት ርእይዎ እዩ፣ ቀልጢፉ ዓፂዎን ኣሲርዎም፣ እቶም ጉጅለ 15 ምስ ኣጥፍእዎም። ሕጂ ስለምንታይ ከ እዚ ደንበ ተቃውሞ ኣብ ሓደ ዘይመፅእ፣ ኣብ ሓደ መፂኡ ስለምንታይ ለውጢ ዘየምፅእ እያ እታ ዋና መዘራረቢት። ሕጂ ዋዕ ነናቱ ስምዒት ሕጂ ዝወፀ እንድዩ ገሊኡ ዋላ እታ ሻዕብያ ሲ ክትፈርስ የብላን እታ ህዝባዊ ግንባር ትብል ስኢልካ ኣሎ ከምዚ ናይ ምስዚ ኩሉ ዋላ ግዕዘታታ ሕጂ ዳይናሚክ ክኸውን ኣይከኣለን። ዋላ ህዝባዊ ግንባር ናፅነት ኣምፂኡ እዩ ንብል በይኑ ከዓ ኣይኮነን፣ ናይ ጀብሃ ነይሩ፣ እሱ ከዓ ኣብታ መወዳእታ ስለ ዝነበረት ናፅነት መፅዩ። ሕጂ ድሕሪ ናፅነት እንታይ ክገብር ኣለዎ ዝብል ብስለት ኣየጥረየን እቲ ተጋዳላይ፣ ዋላ እቲ ናይ ህዝባዊ ግንባር ዝብል ማለት እየ። ተጋዳላይ ጀብሃ ከዓ ናቱ ፅልዋ ኣለዎ ማለት ተጋዳላይ ሓርነት ኤርትራ ቅንዕቲ ነይራ፣ ሻዕብያን ወያነን ኮይኖም ተዘየጥፊዋ ዝብል እውን ኣለዎ። ሕጂ ግን እንታይ ክረአ ነይርዎ? ኣየናይ እዩ ካብዚ ዓዘቕቲ እዚ ነዚ ህዝብና ከውፅኦ ዝኽእል? ዳይናሚካዊ ኣተሓሳስባ ለውጢ ከምፅእ ኣይከኣልን። ኩሉ ምንዓዓቕ ኣሎ፣ ገለ ኣሎ፣ ዋላ ኣብቲ ደገ ዘሎ ማለት እየ። ሕጂ ሓደ ቃልሲ ቅኑዕ እንተኮይኑ ዋላ ኣብ ሓንቲ ፋሚሊ እውን ክጅመር ይኽእል እዩ። ሓንቲ ፋሚሊ፣ ሓንቲ ገዛ እንታይ ደኣ እቲ መትከል ናታ እንታይ እዩ ክበሃል ኣይተኻእለን። እቲ ሰብ ኣብቲ ሎጂክ ክንዲ ዝኸይድስ ከምዚ ብበዓል ክሶ ተጀመረ ክሶ ዝብል ናይ ምንዓቕ ባሕሪ ኣጥርዩ እዩ። ሓደ እዚ መንእሰይ ከዓ ናይ ዓቕሊ ፅበት ጀሚርዎ ኣሎ። ትሆ እዚ ብርጌድ ንሓመዱ ናይ ዓቕሊ ፅበት ኢና ንብሎ ንኽእል። መራሒ ከዓ ይደሊ። ሕጂ እቲ ምሁር፣ እቲ ክንደይ ዓመት ኣብ ደገ ዝገበረ፣ እቲ ተጋዳላይ ዝነበረ ግን ብዝኾነ ነብሱ ታሕቲ ወሪዱ ተወዳዲቡ ንዕኦም ክመርሖም ክኽእል ኣለዎ። እዚ ህዝባዊ ባርዕ እንድዩ፣ ገሪም መሪሕነት የድልዮ። ስለዚ እዋ ለባማት ኣብ ኩሉ ሸነኻ ዘሎ ለባማት ሲ ብውልቂ ተራኺብካ ዓብዪ ውድብ ምስራሕ፣ እዚ ተዘይተኻኢሉ እቲ ነገር ብውሽጢ ገለ ፀገም ተዘይመፅኡ ክነዊሕ እዩ፣ ክነዊሕ እዩ። ሕጂ ናይ ባይታ ቃልሲ መቃለሲ ባይታ ከዓ ስለ ዘይተረኽበ እቲ ብደገ ዘሎ ይጅምሮ እሞ ተስፋ ቆርፅ። ገለ ቁሩብ ናብ ውድብ ገለ ተዝህሉ ነይሩ ብኤርትራ እንዳሓየለ ምኸደ ነይሩ፣ እቲ ናይ ደገ እውን እንዳተጠርነፈ ምኸደ ነይሩ እየ ዝብል። ቁሩብ ግን ናይ መቃለሲ ግራውንድ ስለ ተሳነት እያ መስለኒ። እዚኣ ወደሓንኩም። Okay, this is a guy. Thank you. እቲ እወ እቲ ድሕረ ባይታ ናይ ቃልስን ፍልልያቱን ኣይገደፈናን። ናብቲ ህልዊ ክውንነት ፉሊ ሽፍት ክንገብር ኣይከኣልናን። እቲ ዝሓለፈ ኣብ ምንታይ ኣብፂሑና ርኢናዮ። ሕጂ ከዓ መቐፀልታ ናቱ 10፣ 20፣ 30፣ 40 እናበልና ኣብ ክንዲ ምኻድ በቲ ዝሓለፈ ተኣሪምና ንቕድም ሃገር፣ ቅድም ሃገር፣ ሃገር ክንብል እንከለና ህዝቢ ምድሓን ኣብ ትሕቲ ዝብል ጥርኑፍ ቃልሲ ከነካይድ ኣይከኣልናን፣ ወይ ውዱብ ቃልሲ ከነካይድ ኣይከኣልናን። ኣብ ነፍሲ ወከፍ ውልቀ ሰብ፣ ውድብ፣ ምንቅስቃስ እቲ ሕቶ ምድሓን ሃገር እኳ እንተሃለወ፣ ብኸመይ መገዲ ኢኻ ነዚ ሱር ዝሰደደ፣ ገብረሲ እንታይ ኢሉ ነይሩ? ነዚ ጉጅለ እዚ ብፍላይ ንኢሳያስ እንፈልጦን ኣይመስለንን ኢሉ። እንታይ እዩ ንሱ በብዝሰርሖ ይሰርሕ ኣሎ፣ ይኸይድ ኣሎ። ንሕና ከዓ ክንቅድሞስ ይትረፍ ማዕሪኡ እውን ፓራለል ክንስጉም ኣይከኣልናን ከም ተቃወምቲ። ስለዚ ድሕሪት ኣለና ማለት እዩ። ድሕሪት እንድሕር ኣሊኻ ንዕኡ በብዘልዓለካ ነጥብታት ኢኻ ትቕፅል እምበር ናትካ ኢኒሽቲቭ ወሲድካ ክትቅድሞ ኣይትኽእልን ማለት እዩ። ስለዚ ከመይ ኢልና ኢና ኣብዚ ክንበፅሕ እንኽእል? እቲ ጉድለታትና ይረኣየና ደሎ፣ ምስ ዝተረኣየና፣ ምስ እነለልዮ፣ ምስ እንነቕሓሉ ኸ እንታይ ክንገብር ይግባእ? ንዕኡ መተራጉምቲ ንደልየሉ ማለት እዩ። መተራጉምቲ ንደልየሉ። ኣነ ናይ ሓደ ውልቀ ሰብ ወይ ሓንሳብ ሓደ ምንቅስቃስ ወይ ከዓ ሓደ ውድብ ዘተግብሮ ጉዳይ ኣይኮነን። ነይሩ እንተዝኸውን ቀደም ክትግበር ምተኻእለ ነይሩ። ናብ 50 ዓመቱ ቀሪቡ እዩ ተቃውሞ፣ ብፍላይ ጀብሃ ካብ ትወፅእ እንተ ደኣ ርኢናዮ። ስለዝኾነ ካብዚ ዓዘቕቲ እዚ እንወፃሉ መገዲ ከነናዲ ዘኽእል ክትዕ እዩ እቲ ከነካይዶ ዝግብኣና በሃላይ። ኣነ እኮ ሓንቲ መንጎ እትው ኢለካ ነይረ። ንሱ ሓያል ሓያል እዩ፣ ሓያል ከዓ ኮይኑ ይኮነ እቲ ባይታ እንዲ ሓጊዝዎ። ኣብ ውሽጢ ኩሉ ሻዕ ቃልሲ ካብ ውሽጢ እዩ ዝጅምር። ናይ ደገ ሓጋዚ እዩ። ኣብ ውሽጢ፣ እታ ውሽጢ ግን ተማም ገይሩ ቁርን ቢሉ ሒዝዋ። ወርቃ፣ ሓንጎሎ ነቲ ህዝቢ እታ ዝለዓለት ቃልሲ ዘካይዳ፣ ሰብኣይን ሰበይትን እውን ከይትተኣማመን ዝገብር ሰብኣይ እዩ። እዚ ፈራሕ፣ ናይ ፈራሓት እዩ ማለት እየ። እቲ ባይታ ኣብ ስደት ስለ ዝኾነላ ኣሉ እቲ ህዝቢ እምበር ካብቲ ናቱ ማለት ዝሓስብ፣ ላዕሊ ዝሓስብ ተሳኢኑ ይኮነን። ንክፍኣት ግን እሱ ተዓጢቕዎ ስለ ዝመፀ፣ እወ፣ እታ ባይታ ከዓ ስለ ዝሓዛ፣ ኩሉ ሻዕ ባይታ ሒዝካዮ ቃልሲ፣ ነቲ ዘሎ ውድባት እውን ተቃውሞስ በርቲዕዎ ኣሎ። ወሓቅኻ እዚኣ ክብል ደልየ፣ ኣቋሪጨካ። No, that's okay. እሞ ንሱ እንድዩ እቲ ወለድና ክምስሉ እንከለውሲ፣ ፈራሕ ይሓዝካ ኢሎም ይምስሉ። ልዕሊ ኩሉ ኢሳያስ ፈራሕ ምዃኑ ቅድሚ ሕጂ ክንደይ ግዜ ኣብ እግረ መገዳዊ ርእሰ ወግዕታትና ኣቕሪብናዮ። ምክንያቱ ፈራሕ ስለ ዝኾነ እዩ። ይትረፍ ዶ ብተግባር ብሓሳብ እውን ዝገጥሞ ዕድል ዘይህብ። ምክንያቱ እቲ ሓሳብ ናብ ህዝቢ ክሰርፅ፣ ህዝቢ ከዓ ብኡ ተወዲቡ ብሰላማዊ መገዲ ጉዳይ ሃገሩ ክሰርሕ ስለ ዝኽእል ንቕድም ክጠፍእ ኣለዎ እቲ ሓሳብ። እቲ ሓሳብ ምእንቲ ክጠፍእ ከዓ ነቲ ሓሳብ ዘብቆልዎ ሰባት ክጠፍኡ ኣለዎም። ስለዚ ከምዚ እናበለ እዩ መፅዩ። እሞ መግለፂ እውን ኣሎ ነቲ ፈራሕ ይሓዝካ ዝብል። ፈራሕ እስያ ሸውዓተ በትሩ ይብሉ ድዩ 10 በትሩ ይብሉ። እሞ ዘይጥቀሞ ኣብ ትምህርቲ ከዓ የለን። ናይ ህዝብና ጉዳይ ብተደጋጋሚ ብኸመይ ዓፊኑ ይሕዞ፣ ብኸመይ ቆይኑ ይሕዞ፣ ብኸመይ ኣደንቂሩ ይሕዞ፣ ይትረፍ ዶ ተስፋሕፍሕ ወይ ከዓ ነጢሩ ክጎይ መኾርመይ እኳ ከሊእዎ ዘሎ ኣገባብ ኣተሓሕዛ እዩ። እቶም ምናልባት ኣብ ውሽጢ ሃገር እኳ ኣይናሃሉ ምእንቲ ሃገርና ግን ብትብዓት ብናፅነት ክንቃለስ እንኽእል እቲ ስልተ ቃልሲ ርሒቑና ስለ ዘሎ እዩ። ብዙሓት እኮ ካብ ወፃኢ እዮም ተቓሊሶም ሃገር ኣድሒኖም ሃገር ኣትዮም። ኣብ ዓለም ዝካየድ ዝነበረ ቃልስታት ኣብ ደገ ኮይኖም ንነብሶም ወዲቦም ኣብ ውሽጢ ንዘሎ ህዝቦም ወዲቦም ቃልሲ ስለ ዘልዓሉ እዮም ተዓዊቶም። ስለዝኾነ ንሕና ብቱኽ ዝኾነ ኣገባብ ቃልሲ እዩ ዘለና። ቀዳማይ ነገር ክንኣስሮ ኣይከኣልናን። ክሳዕ ሽዑ ግን ብሓደ ክንከይድ እውን ኣይከኣልናን። ንዓለም ብሓደ ኮይንና ክንቀርባ ኣይከኣልናን። ንሕና ኢና ኤርትራውያን ንህዝብናን ንሃገርናን እንውክል። እቲ ዓለም እዚ ስርዓት እዚ ይነግረና ኣሎ። እቲ ዝኸፍአ ዲክታቶርያዊ ስርዓት ኣብ ዓለም ኢሎም ይገልፅዎ ኣለዉ። ገሊኦም second to North Korea ይብሉ። ከምኡ ክብሉ እንከለዉ ግን ኣትሊስት ኖርዝ ኮርያ ምስቶም ነዚ ገለፃ ዘቕርቡ ሓያላት መንግስታት ዓለም ክወዳደር ዘኽእል ናይ ትምህርቲ ዓቕሚ እኳ ፈጢሮም። እታ ዝወሓደት ዝፈጠርዋ ሚሊተሪሊ ኣይትኽእሉናን ኢኹም ኢሎም ናይ ባዕሎም ፕሮዳክት ከፍርዩ ዝኽእሉ ምሁራት ኣጥርዮም። ቻይና ከይዶም ኣይኮኑን ዝሰርሕሎም ዘለዉ፣ ወይ ሩስያ ከይዶም ኣይኮኑን ዝሰርሕሎም ዘለዉ፣ ወይ ካሊእ ዓለም ኣይኮነን። ካብ ውሽጦም ዝበቆለ እዩ። ናትና ኸ እቲ ቀጻሊ ወለዶ ናይ ትምህርቲ ዕድል ፍጹም ክረክብ ብዘይኽእለሉ መገዲ፣ እተን ዝሰርሕወን ዘለዋ ዓለም ዘይፈልጠን ኮሌጅ ስታንዳርድ ትሑት ዝኾነ፣ ምክንያቱ ከምኡ ክብል እንከለኹን ምቅላል ኣይኮነን። ኣብኡ ግራጅዌት ዝገበሩ ዝተሰደዱ ናቶም ስታንዳርድ ኣብዚ ክረአ እንከሎ ስለ ዝርኢ እውን እንተኾነ ውሑዳት ብዙሓት ኣሽሓት ዕድል እናሃለዎም እንከሎ ንናቶም ፐርፐስ ጥራሕ ብዘገልግልሉ መገዲ እዮም ናብተን ኮሌጅ ዝሰድዎም ማለት እዩ። ዝተረፈ ክፈሪ ዘለዎ in bulk cannon fodder እዩ። መንእሰይ ናብ ሜዳ እዩ። ይቕፅል ኣሎ፣ ክቕፅል እዩ ከዓ። ምስ ከባቢና ክንሪኦ እንከለና ክቕፅል እዩ። ኢሳያስ ኣፈወርቂ ከዓ ብዛዕባ እዚ ዝጠፍእ ዘሎ መንእሰይ መዓንጥኡ ዝሓርጦ ኣይኮነን ፍፁም። ስለ ዝኾነ እንታይ እቲ ክግበር ዝከኣል? ብርሃነ ረዳ፣ ወላ እያ ብርሃነ ክብለካ ከም ዕቑባይ። ደሓን ከም ድሌትካ ዝደለኻ በል። ኖ፣ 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 ኖ። ከመይ ኣምሲኹም ደቂ ዓበይቲ? ይመስገን ዶ፣ ደሓን ኣምሲና። ኦኬ። ደሓን መጻእኩም ኢልና ኢና። ኣነሲ ሬጉላርሊ ዝሰምዖ ዘረባታት ካብ ብዙሓት ተጋደልቲ ነበር ኢና ዝብሉን፣ ዋላ እውን ተቓለስቲ ኢና ዝብሉ ወይ ናይ ፍትሒ ኣካላት ኢና ዝብሉ ክሰምዖም ከለኹ፣ ፍሽለት ናይ ተቃውሞ ኤርትራ ክገልጹ እየ ዝሰምዕ ኩሉ ግዜ። እዚ ሎሚ ምሸት ዝቐረብካዮ ከዓኒ ዳርጋ ከምኡ እዩ። ብዙሓት ካብዞም ኣብዚ ዘለኹም ከማን ከምኡ ኢልኩም ክትዛረቡ ሰሚዐኩም ነይረ። ሕጂ መጀመርያ ሲ፣ ኣነ ከ እንታይ ገይረ እየ ዝብል ሕቶ ክመፀና ክኽእል ኣለዎ። Which means እስከ ነዚ ንምስላጥ ሲ 30 ዓመት ተኻይዱ ዋላ ሓንቲ ተገብረን ገለ ኢልና ክንዛረብ ካብ በቓዕና፣ ኣብ 30 ዓመት ከ ንሕና እንታይ ጌርና፣ ኣነስ እንታይ ገይረ ዝብል ሕቶ ይመፀኒ ንዓይ። ሕጂ ክንዲ ሓንቲ ኣይገበርናን ዝበሃል፣ ኣነ ከም ዝረኣየኒ ብዙሕ እዩ ተገይሩ። ካብ ብዙሕ ተግባራት ከዓ ንኣብነት እቲ ቃልሲ ሰብ ዘይነበሮ ፀኒሑ፣ ሕጂ ግን ሰብ መሊእዎ ኣሎ። ሓደ ካብቲ ውፅኢት እዩ። ሓደ ካብቲ ውፅኢት ናይ ቃልሲ እዩ። ግን ብዘይ ብኡ ምናልባት ፖለቲካ መራሕቲ እዮም ዘድልዩና ዝበሃል እንተ ደኣ ኮይኑ ሲ፣ ነቶም ፖለቲካውያን ሓይልታት ከ፣ ነቶም ፖለቲካውያን ውድባት ከ ንረኽበን ዲና፣ ንዛረበን ዲና፣ ነዕልለን ዲና? እንታይ ክንገብር፣ እዚ ዶ ክንገብር፣ እዚ ክንሰርሕ ንብለን ዲና? Okay, you got the phone bell. ኣጥፋያ ጸጋይ፣ ድምፂ። ደሓን ናይ ፋሚሊ እዩ ኣቱ ኣለዉ፣ ደሓን ተሓሊፎም። እታ ድምፂ ትህብ ናይ ሬድዮ ምልክት፣ ናይ ድምፂ ምልክት ዘላታ ሚዩት እንተጌርካያ፣ ደሓን ትዛረብ ከለኻ ትኸፍታ ማለት እዩ። ቀፅል ብርሃነ። ኣለን፣ እዚ ክስታይ እዚ፣ እዚ ተበግሶ እዚ ኣለና ድዩ? ንምንታይ ኢና ኩሉ ግዜ ከሰስቲ ጥራሕ ንኸውን? ንምንታይ ኢና እዚ እገብር ኣለኹ ዘይንብል? ከምዚ ጌርናሲ ክንሰርሕ ፈቲንና ኣለና። እዚ ከዓ ምናልባት ሎሚ ተዓወትናሉን ግን ፅባሕ ክንዕወተሉ ኢና። ፅባሕ እንተዘይተዓወትናሉ ከዓ ድሕሪ ፅባሕ ክንዕወተሉ ኢና። ንኩሎምሲ እንዳጠርነፍናዮም ንኸይድ ኣለና ዘይንብል። ስለምንታይ ኢና ንሕና ከሰስቲ ጥራሕ ኮይንና ንነብር? ስለምንታይ ኢና ንሕና ንኢሳያስ ጥራሕ ምፅራፍ ንኸውን? እዚ ሲ ንዓይ ብጣዕሚ ክስታይ እዩ ዝገብረኒ። ማለት ከም ውፅኢት ኮይኑ ይስምዓኒ። ንኣብነት ከመይ ጌርና ኢና ሕጂ ክንእከብ ዝበሃል ኣዘራርባ ኣሎ። እንድሕር ቅድሚ ሕጂ ዘይተኣከብካ፣ ሕጂ ተኣኪብካ ክትሰርሕ ትኽእል ዲኻ? ሕቶ ኣሎ እዚ። መልሲ፣ ውድብ ዲኻ ክትፈጥር? ውድብ ክትፈጥር ክንደይ ግዜ ክውድኣልካ እዩ? ውድባት ዲኻ ክትእክብ? ንውድባት ክትእክብ ክንደይ ግዜ ከውድኣልካ እዩ? እንታይ እንታይ እዩ ዘድልየካ ንውድባት ክትእክብ? እስከ ደሓን ክሰማምዓ ክእላ ድየን ክሰማምዓ ኣይክእላን ድየን? እዚታት ዓይነት ዘረባታት ሕቶታት እዚ ኣብ ሓንጎልና ክመፅእ ዘለዎ እዩ። ክንዛረብ ከለና ናይ ተስፋ ቅብፀት ዘረባ ኢና ንዛረብ መብዛሕትኡ ግዜ። Do we have ኣለውና ድዮም ሓያላት ፖለቲከኛታት? እንተ ደኣ ዘየጥሪናዮም ክህልውና ኣይክእሉን እዮም። እንተተዘራሪብና እንተተመያይጥና ኢና ማለት እቲ ነገር ሓደ ፖለቲከኛ ከነውፅእ ንኽእል። ከነዛ ማለት ሓያል ፖለቲከኛ ክንገብር ንኽእል። ኣብቲ ተመክሮ ድመፅእ እዩ ክመፅእ ዝኽእል እምበር እንድሕሪ ሸለል ኢልና ርኢና ሓንቲ ነገር ከነምፅእ ኣይንኽእልን ኢና። እዚ እቲ ንዓይ ካብ መጠን ንላዕሊ ክስታይ ዝገብረኒ። ትማሊ ኣብዚ ሕዋር ነርና፣ ገሊኦም ሰባት ከምኡ ኢሎም ዝዛረቡ ነይሮም። 40 ዓመት ጌርና ዋላ ሓንቲ ሰራሕናን ኢሉ ይዛረብ ነይሩ። 40 ዓመት ጌርካ ኣለኻ ንስኻ እንታይ ሰሪሕካ? ከምኡ ኢለ ክሓቶ ኣይምፀላእኹን፣ ግን ከምኡ ይበልክዎን ሱቕ ኢለ። ሕጂ ንስኻ ከም ኣርእስቲ ምፂእካዮ። 30 ዓመት 40 ዓመት ጌርናስ ዋላ ሓንቲ ገበርናን ትብል ኣላ። ኦኬ ኦኬ፣ ሓንቲ ገበርናን። ያሎር እንታይ ክንገብር ኣለና? እንታይ ኢና ክንገብር ንኽእል? ንመን ኢና ክንረክብ ዘለና? ምስ መነመን ኢና ክንዛረብ ዘለና? እንታይ ፅሑፋት ኢና ከነቕርብ ዘለና? ንዓና ዝጥርንፍ እዚ ኩሉ እዚ ኣብ ፀብፃብ ዝኣቱ እዩ። ስለዚ ሲ እታ ኣርእስቲ ከም ኣርእስቲ ዘምፃእካያ ኦኬ፣ ኢሳያስ ክሳብ ሕጂ ኣብ ስልጣኑ ኣብ ኮረሽኡ ኮፍ ኢሉ ይሰርሕ ኣሎ። ኣብ ድኽመትና ከዓ ይነብር። ወልክዕ ኣብ ድኽመትና ይነብር እዩ። ግን እቲ ድኽመት ኩልና ኢና ክንስከሞ ዘለና፣ ሓደን ክልተን የብሉን። እንታይ ክንገብር ኢና ዝበሃል ኣዘራርባ ግን ክርዳእኒ ይክእልን እዩ። ምክንያቱ ቅድሚ 30 ዓመት እንታይ ክንገብር ኢና ንብል ነርና፣ ክሳዕ ሕጂ እንታይ ክንገብር ኢና ኢልና ክንነብር ኣይግባኣናን እዩ። ገለ ነገር ክንገብር ኣለና ዝበሃል ኣዘራርባ ሒዝና ተበግሶ ወሲድና ነቲ ተበግሶ ኣብ መዓላ ከነውዕሎ ክንፅዕር ክንክእል ኣለና እየ ዝብል ኣነ። ኦኬ፣ ወዲአ ኣለኹ ዘረባይ። ግርም። የቐንየለይ ከዓ ፅን ኢልኩም ዝሰማዕኩም። ብርሃነ ፅቡቕ። ሓደ ቅድሚ ናብ ገብረ ምኻደይ ክምልሰልካ ዝደሊ ነገር እንታይ እዩ? ቀዳማይ ነገር ንሕና እናበልኩ እየ ክዛረብ ፀኒሐ። ንሳቶም ጥራሕ ኣይኮንኩን ክብል ፀኒሐ። ንሕና ክብል እንከለኹ ከም ንጋባእ ማለት እዩ። ንጋባእ ከዓ ፖለቲካዊ ውድብ ኣይኮነን፣ ብንፁር ህዝባዊ ቃልሲ ዘካይድ ምዃኑ፣ ዕላማታቱ ብኸመይ የካይዶ ከዓ ኩሉ ግዜ እንገልፆ ስለ ዝኾነ፣ እዚ ባይታ ዝንቃለሰሉ ባይታ ከዓ ናይ ህዝቢ ባይታ እዩ ኢልና፣ እቲ ህዝቢ እናተራኸበ ካብ ዝሓለፈ ክሳዕ ሕጂ ንዝመፅእ ክመያየጠሎም ዝኽእል እሞ ካብኡ ከዓ ክፈርዩ ዝኽእሉ፣ ክትርጎሙ ዝኽእሉ ከውፅእ ምእንቲ ክኽእል እዩ። ስለ ዝኾነ ንኸስስ ኣይኮንናን፣ ንነብስና ኢንክሉድ ጌርና ኢና እነቕርብ። ካልኣይ ዝንቀፍ እንተልዩ ክንነቅፍ ከዓ ግድን እዩ። ምክንያቱ እንድሕሪ ክትነቕፎ ዘይደሊኻ ክትዋግኦ እዩ ዘለካ ማለት እዩ። ብመትከል ትዋግኦ ማለት እዩ። ከምኡ ስለ ዘይኮነ ነቲ እንታይ ጌርካ ኣለኻ ኢልካ እትሓቶ ነቐፌታ ከተቕርበሉ እንከለኻ ክሰርሕ እዩ ካብ ዝብል ኢኻ ትብገስ። ክሰርሕ እዩ፣ ይኽእል እዩ እንተደልዩ፣ ወይ ከዓ ንዕንቅፋታቱ ክኣሊ እንተኽኢሉ ክሰርሕ ይኽእል እዩ፣ ኣብዚ ደረጃ እዚ ከብፅሕ ይኽእል እዩ ኢልካ ስለ ትኣምን ኢኻ እትነቕፎ ማለት እዩ። ስለዚ ነቐፌታ መሳርሒና እዩ። ናይ ቅኑዕ ቃልሲ መሳርሒ እውን እዩ ነቐፌታ። ስለ ዝኾነ በዚ እዩ እቲ እንኸዶ። ብዛዕባ ክሳዕ ሕጂ እንታይ ኣፍሪና ዝብል፣ ነዎ ኩልና እንታይ ኣፍሪና? እቲ ናይ ዲያስፖራ ክብል እንከለኹ እኮ including us, including me ማለት እዩ። ምክንያቱ ኣብዚ ደረጃ እዚ ክበፅሕ፣ ነዚ ሰብዚ ካብ ሰውራ ኤርትራ ግደፎ፣ ሃገር ነፃ ካብ ትወፅእ ኣትሒዙ ከቐፅሎ ዝኸኣለ ኣሰራርሓ ቻሌንጅ ኣይኮነን። ስለ ዝደኸምና እዩ። ነዚኣ ሓንቲ ከነውፅኣላ ኣይንኽእልን ኢና። ክንበቕዖ ስለ ዘይከኣልና እዩ። ስለ ዝኾነ ከመይ ጌርና ኢና ክንበቕዖ ዘለና? ኣብቲ ናይ ቅድም 30 ዓመት ዶ ቅድሚኡ እትብሎ ኸዓ ናይ ሽዑ ግዜ ኣገባብ ቃልስን ኣወዳድባን ምስቲ ሕጂ ዘሎ ዝገጥሞ ዘሎ ነዚ ናይ ተቃውሞ ደንበን ኣወዳዲርና ክንሪኦ ክንክእል ኣለና። ሓደሽቲ እናተኸስቱ ዝኸዱ ኣለዉ። ኣገባብ ቃልሲ እናተለወጡ ይኸዱ ኣለዉ። ስለ ዝኾነ ብመጠን ዝኽሰትዎ ዘለዉ ከመይ ጌርና ክንገጥሞም ይግብኣና፣ እዚ ናይ ዲያስፖራ ሓይሊ እዩ እቲ ዘዛርበና ዘሎ ክብለካ ኢለ እየ ገብረ። I think ጽቡቅ ጌርካ መሊስካያ። እቲ በደላት ንብሎ ዝጸናሕናስ ንኩልና ዝምልከት እዩ። ንኸማይ ቀሪባ ነይራ። ኣነ እውን እቲ ዝዛረቦ ዝነበርኩ ኣካል ናይቲ ክሳብ ክንደይ ኣድሚዕና ዝብል እዩ። እቲ ሓቅነት ወላ ሓንቲ ገበርናን ኣይኮነን እቲ ሕቶ። እንታይ ደኣ እቲ ሰፍረናዮ፣ እቲ ዝገበርናዮ ሲ ክሳብ ክንደይ ኣድማዕነት ኣለዎ፣ እንታይ ከነፍሪ ክኢልና ዝብል እዩ። ስለዚ ንዓ ኢና ንዛረብ ነርና እምበር ኩሉ ከዓ ወላ ሓንቲ ተገብረን ማለት ኣይኮነን። ነቲ ብዓቕምና ፓርት ታይም ካብ ዓዲ ርሒቕና ንካይዶ ግን ብዙሕ ክሰርሕ ኣይከኣለን እዩ እቲ ጉዳይ። እዚ ከዓ ኢድ ምውፅዋፅ የለን። እቲ ጥፍኣት ናይ ኩልና ጥፍኣት እዩ። ንሱ እውን ተቐባልነት ናይ ኩልና ሓላፍነት ገይረ ዝወስዶ እሞ፣ ስለዚ እታ ነገር ደይ ምርዳእ ኣይተምፅእ። የስ፣ ናትና፣ ንሕና እውን ኣብቲ ኣካል ናይቲ ጉድለት ኢልና ኢና ንዛረብ ዘለና። ኮታ ካብቲ ገለገለ እንታይ ትሓስቡ? ኣነ ካብቲ ደምፅኦ ዝነበርኩ ሰነሬታት ብክኢላታት ክግበር ይከኣል ዶ? ዋ፣ ካልእ ሓደ ሓቅነት ኣሎ ዝርእዮ ኣብ ዓለም እዚ ዝሓለፈ ዓመት፣ ክልተ ዓመት ሲ ሓሙሽተ ኣፍሪቃ ሃገራት መንግስተን ክቕይራ ክኢለን እየን። በይናይ መጠን ተልካ ብኩዴታ። እቲ ሪያሊስቲክ ሜዥር ይመስል፣ ለውጢ ንምምፃእ ግን እቲኦም ገበርቲ ኩ ዝበዝሕ ብወተሃደርና ስለ ዝግበር ግን፣ ነታ ሃገር ከዓ ንሶም ሒዞማ፣ ቀፃልነት ናይቲ ነገር ይኾኑ እሞ ውዕሉ ሓዲሩ ኣብ ክንዲ ኣብቲ ህዝቢ ዝደልዮ ወይ ብናይ ህዝባዊ ሰረት ክካየዱ እውን ስለ ዘይከኣሉ፣ እዚታት ካብ ቁሩብ ስክፍታታት ይህልወካ። ንሕና እንታይ ጀሚርና፣ ድሕሪ እዚ፣ ቅድሚ 2 ዓመት፣ ምስ ይኣክል ይኹን ከምኡ እተን ካልኦት ማሕበራት ፎል ኣውት ምስ ገበራ፣ ኮታ መጀማመሪ ይኸውን። እዚ ቅድሚ ሕጂ ኣብቲ ማዕኸናት ነይሩ እዩ። ከምዚ ናይ በዓል ኣያ ሕሩይ፣ መንግስቲ ብግዳም ኢልካ ዶ ምእዋጅ ይሓይሽ ዝብል፣ ናይ መን እዩ ሽሙ እውን፣ ሽሙ ጠፊኡኒ፣ እስላማይ ሽሙ መን እዩ ሽሙ፣ ናቱ እውን ነይሩ። ንሱ እውን ኣብ ወላ ሓንቲ ክበፅሕ ኣይከኣለን። ኣብ ኦገስት እውን ወዲ ቃዲ፣ ወዲ ቃዲ። እወ፣ ወዲ ቃዲ። እወ። ስለዚ ምስኦም ምኽሪ ብምግባር፣ ሓደ ሓደ ብቲዮሪ ጥራይ ኣብ ተግባር ኣይትበፅሕን፣ ኣክሽን ከዓ ከድሊ እዩ። በዚ ብምባል፣ ብዙሓት መናእሰያት ኣኪብና፣ ነናቶም ዲፓርትመንት ከመይ ገይሮም ከም ዘጠጥዑ፣ ከም ዘዕብዩ፣ እዚኦም ኮታ ወላ ክሳብ ካብቲ ውሽጢ ዓዲ ካብ ዝተፈላለየ ኦፊስ እውን ዝመፁ፣ ቁሩብ ኣፍልጦን፣ ቁሩብ ገለገለ ኢንፎርሜሽን ክረኽቡ ዝኽእሉ፣ ኮታ ብክልተ ምርጫ ኢና ርኢናዮ። ሓደ እወ ብግዳም ከምቲ ህዝባዊ ግንባር 1985 ዝገበሮ መንግስቲ ኣብ ግዳም ኣውጅ ኢሉ ሲ መተሓባበሪ ገይርዎ እዩ። ናይ ዲፕሎማሲያዊ መራኸቢ ማዕኸን ገይርዎ እዩ። ካልእ ከዓ፣ ፋይናንሳዊ ከዓ፣ ብዙሕ ገንዘብ ይድልብ ነይሩ እዩ። ኣነ ሬፕሬዘንቴቲቭ ናይቲ ህዝቢ ስለ ዝበለ እዩ። ንሕና ክንገብሮ ከም ዝግባኣና እንታይ ንገብሮ? ግን ሰኣን ምቅዳውና ኣብዛ ደረጃ ክንበፅሕ ኣይከኣልናን ማለት እዩ። ሕጂ ግን በዞም ክኢላታት ክብሎም ዝፀናሕኩ ሎየራት ድዮም ዝኣመሳሰሉ ድዮም፣ ወላ ኣብቲ ናይ ሎው ስኩል ኣብ ዓቢ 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 ግደ ዘለዎም፣ ወላ እዞም ካብ ኣስመራ ዩኒቨርሲቲ ዝወፁ ይሃልዉ ካብቲ ውሽጢ፣ ኣብ ግዳም እውን ዝተምሃሩ ይኹኑ፣ ነዚኦም ኣተሓባቢርካ እስኪ እንታይ ክግበር ይከኣል? ልክዕ ከምዛ ሕጂ ነዕልላ ዘለና መገዲ እያ እሞ፣ ንዓ ከዓ ኢና በታ ምሳሌ ናይ ቢልዲንግ ኣምፂአልኩም፣ ናብኣ ተኸይድካ ብሪጅ ድዩ ፓነላት ድዩ፣ እዚ ኩሉ ምስራሕ ክህሉ እዩ እሞ፣ ድሓር ግን የስ ውዒሉ ሓዲሩ ምርቓ ናይ ህዝቢ ከድልየካ እዩ። ኣብዛ ናይ ሎሚ እዚ ናይ ብርጌድ ንሓመዱ ንሪኦ ዘለና ቁሩብ ስፍሕ ዝበለ ናይ ህዝባዊ ቃልሲ ከም ምዃኑ መጠን፣ ካብታ ስትሪት ከዓስ ከመይ ጌርና ናብቲ ኦፊስ ክኣትዉ ይኽእሉ ብዝብል ምስኦም እውን ንዛተ ኢና። እዚ ኣካል እዚኣ ኣብ ሓደ ክሰምዑ ወይ ክተሓባበሩ ተኽኢሎም፣ these are the people now ብቐሊሉ እቲ ኦፊሳት ክኣትዉ ዝኽእሉ። ከመይ እንተልካኒ፣ ንሕና ብዕላዊ መገዲ ኣብ ዩናይትድ ስቴትስ ዲፓርትመንት ስቴት ኦፍ ጃስቲስ ከምኡ እውን እቲ ናይ ናሽናል ሴኩሪቲ ብዕላዊ ተመዝጊብና ኢና። ኮታ ቀቅድሜና ነይሮም እቲ ናይቶም 13 እንኮላይ ናይ G15 ዝነበሩ ኣብ ገዳም ዘለዉ መስፍን ሓጎስ፣ ሽዑ ኣድሓኖም፣ ንሶም እውን ጀሚሮም ተመዝጊቦም ነይሮም። ኣብ ዋላ ሓደ ክበፅሑ ይከኣሉን፣ ግን ኣድላይነት ኣለዎ ኢሎም እንኮላይ ምስቶም ናይ እስር ቤት ዘለዉ ኣመዝጊቦም ጋቨርንመንት ኢን ኤግዛይል ዝብል ጀሚሮም ነይሮም። እታ ነገር ዋላ ሓንቲ ከይበፅሐት ቀይማ ማለት እዩ። ኣትሊስት ረፕረዘንቴሽን ንክትረክብ ብዕላዊ መገዲ ንምስራሕ ብውሑዳት ወላ ደኣ ይኹን እምበረይ፣ ውዒላ ሓዲራ፣ ኢድሪስ ዓዋተ ንዓና ዝፅበ ነይሩ ተድኸውን እቲ ቃልሲ ናይ ኤርትራ እውን ምተጀመረ ንብል ኣነ። ክንፀባበብ እውን ኣይንኽእልን ኢና። ቃልሲ ብዛዕባ ምፅብባይ ኣይኮነን። ስለዚ ኣብቲ ሶሉሽን ዝበሃል እውን እንዳሰራሕና ደኣ እምበር እንዳተዛረብና ጥራይ ከም ዘይኮነ ከዓ፣ እዚኣ ብስራት ክነግረካ ይደሊ እየ። ነቶም ከማና ዝኣመሳሰሉ ሓበራዊ ስራሕ ምሳና ክሰርሑ ኢልና ንሓትት ንምሕፀን። እዎ ከዓ እንታይ እዩ እቲ ቃልሲ ሲ ሰፊሕ እዩ። ቦታ ንኩልና ዝኸውን ኣሎ እዩ። እንታይ ደኣ ኣብ ሓደ ሓሳብ ሰጢምና ግን ወይ ከምዛ ዓንተ ወይ ዝሃብኩም ኤግዛምፕል ንሕና ኣብቲ ዋሽንግተን ስለ ንኸይሲ እዚኦም እዮም መን ኣሎ ብድሕሪኹም እያ እታ ኩላ ግዜ ሕቶ። ምክንያቱ ዝተፈላለየ ግሩፕ ኣብኡ ከም ዝኸይድ ይነግሩና ይፈልጡ እዮም። ስለዚ ኣትሊስት ከምዚ ናይ በዓል ብርጌድ ንሓመዱ ዓይነት እውን ብድሕሬና ከም ፅላል ጌርና ሒዝናዮም ኣብቲ ኣድላይ ነገራት ብውሽጣዊ ብዙሕ ንሰርሕ ኢና እሞ ኣይ ቲንክ ዳንዲል ክኸውን ይኽእል እዩ። ኣብ ክንዲ ድሕሪ ሕጂ ኣብ መገዲ እንዳኸድካ ምርፃም ዘይኮነ ኣብቲ ኦፊሳት ክንራፀም ክንክእል ከም ዘለና እየ ዝፈልጥ። እቶም ንረኽቦም ሰባት ዓበይትን ኣብ ገለ ነገራትን ከብፅሑና ዝኽእሉ። ምክንያቱ ገለ ገለ ቃልስስ የስ ኣብቲ ዲፕሎማሲያዊ እውን ኣገዳሲ ስለ ዝኾነ ንኩሉ ሸነኻቱ። ስለዚ ምስቲ እንሓስቦን እንገብሮን እውን በቶም ክኢላታት ተባሂሉ ኣሜን ኣትሬጀስ ዝኾኑ ንፉዓት መናእሰያት ኣለዉ። ኮላይ ኣብቲ ውሽጢ ሃገር እውን ከእትዉና ክኢሎም ኣለዉ። ስለዚ በዚ መጠን ከዓሲ እቲ ሓድሽ ሓሳብ ይምፃእ እንብሎ ብኡ ተግባራት እውን ንጓየ ኣለና እሞ፣ እቲ ዕድመ ከነቕርብ ንዓኹም ክትፈልጡና ፅቡቕ፣ ክትሓቱና እውን ፅቡቕ። ብኡ መድረኽ ከዓ ኣብ ሓደ ነገር ክንበፅሕ የስ ኣብ መጨረሻ ናይ ሓባራዊ ቃልሲ ክንገብሮ ከም ዘለና ወይ ሃገራዊ ሓይሊ ክንገብሮ ከም ዘለና ንፈልጥ ኢና። ኣብኡ ደረጃ ቅድሚ ምብፃሕና ግን ገለ ምንፃፋት ክስራሕ ኣለዎ። እዚ ባይቶ ንምነዮ ጥጡሕ ባይታ ከይስራሕካሉ ባይቶ ክትፈጥር ከቢድ እዩ። ኢምፖሲብል እውን ክብል ይኽእል ኣነ። ካብ ዝኾነ ሃገራት መራሪፅና ዶ ከምዚ ጌርና ዶ እዚ ከነቋቁም፣ ንሕና ብፒስ ሚል ጌርናዮ ቁርሲ ምሳሕ ድራር ኣይጓዳእካን እዩ። ብሓደ ሳብ ተበሊዕካዮ ግን ክጎድኣካ እዩ። እዚ ናትና ስራሕ ከዓ ከምኡ ገይረ እየ ዝሪኦ ዘለኹ ኣነ። ኩልና ብሓደ መፂና ሓደ ነገር ክነደራጁ ንብል እሞ ነዚታት እውን ብሬክዳውን ጌርና ብፌዝ ማለት ፌዝ 1 እስኪ ገለ ነማልእ፣ ፌዝ 2፣ ፌዝ 3 ኣብ ክንዲ ኩሉ ሓደ ጌርካ ምኻድ እውን ዝተፈላለኻ ምኻድ ዝብል ንሕና ብሰለስተ ፌዝ ጌርና እውን ንኸይድ ኣለና እሞ ሆፕፉሊ ኣብ ገለ ንበፅሕ፣ ኣብቲ ዘድሊ እውን ዕድሜታት ክንህብ ኣብቲ ናትና ድሌት እውን ወይ ከዓ እቲ ናትና ስራሕ እውን ኣብዚ ብዕድመ መፂና ክንዛረብ ክነዋህድ ንኽእል ክብለኩም ይደሊ እሞ ስለዚ በዚኣ መገዲ ከዓ እንዳተዛረብካን እንዳሰጎምካን እንዳድማዕኻን እንዳሰራሕካን እዩ ዓለም። ስለዚ ኮፍ ኢልካ ኣይኮናን ንዛረብ፣ እንታይ ደኣ ዎክ እንዳገበርና፣ ስቲል እቲ ዘድሊ ነገራት ከዓ ክስራሕ ይከኣል እዩ እሞ፣ እዚኣ ኢለ ከዓ ቁሩብ ጩራ ናይ ተስፋ ክህብ ይደሊ ብሸነኽና ማለት እዩ። ፅን ኢልኩም ስማዕኹም የቐንየለይ። Thank you ገብረ። Well፣ ኣብ ልቢ ኩላትና ክሓድር እሞ፣ ተኸታቲልና እቲ መሚዛንና ሂብና ነዚ ገጢሙና ዘሎ እዋናውን ቀጻልን ሽግር ሃገርን ህዝብን ብኸመይ ንወፆ ብምርኣይ ነፍሲ ወከፍ ሕቶ ዘሎ ሕቶ ከቕርብ፣ ተመሊስሉ ጆይን ክገብር፣ ከም ዝበልካዮ ንትስፎ ማለት እዩ። ንሕና ከዓ ከም ንጋባእ ኮንታክት ምግባርና ኣይክተርፍን። ምክንያቱ ሓደ ፍታሕ ካብቶም ሓደ ፍታሕ ዘናድዩ ህዝባዊ ምንቅስቃስ ስለ ዝኾንና። ብዝተረፈ ክንሪኦ ኢና። ዕቑባይ። መርሓባ መምህር ዘሩ። ኣነስ እንታይ ክብል ደልየ፣ ዋላ ቅድሚ ሕጂ ዝብሎ፣ ኩሉ ግዜ ዝዛረቦ ዝኸውን፣ ኣነስ እቲ ክእለትና ወይ ከዓ ብቕዓትና ወይ ክንገብሮ እንኽእል ውሱን እዩ። ኣብዚ ዓለም ፋሕ ኢልና ንሕና ግብራውነት ክህልወና ኣለዎ ማለት እዩ። ግብራውነት ልዕሊ ዓቕምና ወይ ከዓ ንሕና ክንገብሮ ዘይንኽእልሲ ንፅበ ዘለና ኮይኑ ይስማዓኒ። ሕጂ ዋላ እዞም ኣብዚኣ ዙም ተረኺብና ዘለናስ ኩላና ኣብ ሙሉእ ዓለም ፋሕ ኢልና ዘለና። ዋላ ሓደ ዓቢ ፅላል ተንገብር ንሕና ከማን ነው። እታ ክንገብራ ክንሓልማ እንኽእልሲ ኣብዚ ደገ ተዛሪብና፣ ፅሒፍና፣ ዋላ ንመንግስታት ፅሑፍና ሰዲድና፣ እቲ ምንቅስቃስና ናብ ውሽጢ ዓዲ ተዘይእቲናዮ ዋላ ሓንቲ ለውጢ ከምፅእ ዝኽእል ነገር የለን። ውሽጢ ዓዲ ምንቅስቃሳትና ኣብ ውሽጢ ዓዲ ከመይ ገይሩ ይኣቱ? ብዙሓት በላሕቲ ዋላ ቅድሚ ሕጂ ከማን ዋላ ኣብዚ ገዛ ዝተዛረብናሉ ማለት እንድዩ። ንሕና ብሓባር ክዛረብ ዝኽእል ሓይሊ ክህልወና ክኽእል ኣለዎ። ሚድያ፣ ሓያል ዝኾነ ሚድያ ናይ ህዝቢ መስሪትካ፣ ሓያል መሪሕነት ኣምፂኻ፣ እቲ መሪሕነት ናብ ኩሉ ዝዋስኣልካን ዝንቀሳቐሰልካን በቲ ሚድያ ገይሩ ዝዛረብ ሓያላት ካድራት ኣምፂኡ፣ ሕጂ ብውሕዱ ዋላ ነዚ ክንገብር ኣይከኣልናን። ብውሕዱ ገለገለ ምንቅስቃሳት ትብገስ፣ እቲ ገለ ምንቅስቃሳት ኣብቲ ዝተደለየ ሸትኡ ከይበፅሐ ይቕህም ወይ ከዓ ይኸይድ ህሉ ከማን። ንኣብነት ውድባት ሲ ኣለዋና ነው፣ whether we like it or not፣ ንፉዓት ድየን ኣይንፉዓትን ድየን፣ ዋላስ የድምዓ ኣለዋ ድየን ኣየድምዓን ኣለዋን ድየን፣ ግን ኩላህና እንዛረበለን እንነቕፈን ተደሊና ከማን እንፀርፈን ውድባት ኣለዋ። ሕጂ እንታይ እዩ ግዴና ኣብዘን ውድባት እዚኣተን? እዚአን ውድባት እዚአን ብሓንሳብ መፂአን ክሰርሓሉ ዝኽእላ ኣገባባት ከማን ክንብል ግባኣና። ሕጂ እንታይ ማለት እየ መምህር ዘሩ? ንሕና እዞም ኣብዚ ንመፅእ ጥራሕ ተዛሪብና ዘይኮነስ፣ ንስኻ ከማን ኣብዚ መደብ እዚ ስኒ ነተን ውድባት እንዳምፃእካ ክትዛረበን ፅቡቕ እዩ። ንምንታይ እዩ እዚ ውድብኩም ምስቲ ሓደ ውድብ ክሰርሕ ዘይክእል ወይ ከማን ሰሚሩ ኢድን ጓንትን ኮይኑ ክሰርሕ ዘይክእል ዘሎ ንምንታይ እዩ ኢልካ ከም ሓደ መደብ ተታሒዙ፣ ንሕና ተዛሪብና ከነራኽበለን ኣይንኽእል ኢና። ፈርካ ኣብዚ ይመፁን እዮም ከማን ንሳቶም ነው። ኣብ ሕዋር ነርካ ኢኻ፣ ብሕዋር ሲ ዝኸይድ ኣሎ ምንቅስቃሳት፣ ግን ኩሉ ኣብ ኢድካ ስለ ዘይከውን፣ ከም ድሌትካ ስለ ዘይትገብሮ፣ ግን ብኩልኻ እንድሕር ተንቀሳቂሱ፣ ብኩልኻ እንድሕር ተንቀሳቂስካ ግን ክትገብር ትኽእል ወይ ክተድምዕ በቲ ውሱን ክእለትካ። ኣነ ልዕሊ ዓቕምና ክንከይድ የብልናን በሃላይ እየ ነው። ከርከ ሕልምኻ ትሓልሞን ከተተግብሮን ትኽእል በበይኑ ስለ ዝኾነ። ሶ ኣነ ኣብ ምንታይ እየ ዝፀቅጥ ዘለኹ ሕጂ? ክልተ ነገር ኣለና ኣብዚ። ንኣብነት ሓደ ሓያል ዝኾነ መሪሕነት ከነቕውም ንኽእል ዶ? ኣብዚ ክንዘራረብ ንኽእል፣ ከመይ ጌርና ከነቕውም ንኽእል? ርእይቶና ክንበሉ ንኽእል፣ ወይ በዘን ውድባት ዘለዋ ድየን ወይ ብኻልእ። እታ ካልኣይቲ ከዓ ከመይ ጌርና ኢና ሓያል ዝኾነ ሚድያ ናብ ህዝብና ድምፅና ክኣትወሉ ዝኽእል? ከርከ እቲ ለውጢ ከምፅኦ ዝኽእል ኣብ ውሽጢ ዓዲ ጥራሕ እዩ። ኣብዚ ንሕና ተዛሪብና ዓርቢ ዓርቢ ድዩ፣ ቀዳም ቀዳም ድዩ፣ ሰንበት ሰንበት ድዩ፣ ብዙም ተኣኪብና ክንገብሮ እንኽእል ውሱን እዩ። ዋላ ኣብዚ ብፌስቡክ ነመሓላልፎ፣ እቶም ፌስቡክ ዝረኽብዎ እዮም ዝሰምዕዎ። ዋላ ዳሕራይ ከማን እዚ ድምፅና ናብ ዩቱብ ንስደዶ፣ እቶም ክሰምዕዎ ዝኽእሉ። ኣብ ውሽጢ ዓዲ ዘሎ ህዝብና ከመይ ገይሩ ክሰምዖ ዝኽእል እዚ ድምፂ? ሕጂ ገለገለ ዝጀመርኩሞ ነርኩም መምህር ዘርኡ፣ ምናልባት ንሕናስ ከም ሓደ ኣኽባር ከማን እንተትበና ኖ፣ ብሚድያስ ከምዚ ኢልና ንጠራነፍ ነርና፣ ገለ ኢልካ ብቀዳማይ ኣምፂኻ ነርካ ኖ። ሕጂ ኣብኡ ከዓ ርእይቶ ክንህብ ንኽእል እሞ፣ ከምዚ ተገበርና ከዓ ክንብል ንኽእል ኖ። እንተዘይኮይኑ ሓደ ሰብ ሕጂ ካብ ዘየሎ ሓደ እፁብ ድንቂ ዝኾነ ርእይቶ ኣቕሪቡ ንኩላህና ከለዓዕለና ዝኽእል ዘለዎ እንተዝኸውን ኦረዲ ምተገብረ ነይሩ ኮይኑ ይስምዓኒ እሞ፣ ኣብዚኣ ኣብዘን ክልተ ነጥቢ ኣቕሪበየን ዘለኹ፣ ምናልባት ወይ ተወሳኺ ድዩ ወይ ርእይቶ ድዩ ወይ ሕቶ ክትሓትኑ እንተደሊኹም ክትሓትኑ ትኽእሉ። የቐንየለይ። ታንክ ዩ ዑቕባይ። ጽቡቕ ርእይቶ ነጥብታት ኣቕሪብካ። እቲ ብዛዕባ ናይ ንመሪሕነት ኣቕሪብካ ናብ ህዝቢ ክሓትት ክምልስሉ ክምልስ ብዘኽእል መገዲ ዝበልካዮ፣ ሓደ እዋን ፅዒርና ነርና። ኣብ ሓደ ፖለቲካዊ ውድብ፣ ነባር ፖለቲካዊ ውድብ ከነቕርብ እሞ ክንዘራረብ፣ ንሳቶም ዝብልዎ ወይ እቲ ውልቀ ሰብ ክንረኽቦ ዝፈተና ክብሎ ዝደሊ ናብ ህዝቢ ኢልና ማለት እዩ። ግን ቴሌፎን ተደወልና ኣየልዕልን። መሰጅ ክልተ ሰለስተ ግዜ እንተሰደድና ኣይምልስን። ይበፅሖ ከም ዘሎ ግን ርግፀኛታት ኢና። ስለዝኾነ ካብኡ ናብ ካልኦት ኣይሰገርናን እምበር ፈተነ ጌርና። ብዛዕባ እቲ ሓያል ሜድያ ምፍጣር እትብሎ ሓቅኻ ኢኻ። ብሓቂ ንህዝቢ ኤርትራ ወኪሉ ንዕኡ ፖለቲካል ኣናሊሲስ፣ ህልዊ ኩነታት ናይቲ ህዝቢ ካብ ምንታይ ይብገስ ኣሎ፣ እቲ ብወፃኢ ዘሎ ህዝቢ ክገብሮ ዝቃለስ ዘሎ፣ ከተግብሮ ዝቃለስ ዘሎ እንታይ እዩ፣ ንምልዕዓል ብዝኽእል መገዲ ካድራት ተመዲቦምሉ ክትግበር ክኽእል ነይሩ። ኣይተኻእለን። ስለምንታይ ዘይተኻእለ? ሓደ እቲ እንብሎ ዘለና ኣትሊስት ብሓባር ከቃልስ ዘኽእል ሃገራዊ ፖለቲካዊ ባይታ ስለ ዘይተሰርሐ። ንሱ እንተዝስራሕ ኩሎም እቶም እንብሎም ዘለና ንዕኡ ክውጅሁ ዝኽእሉ ኣመራርሓታት፣ ክምረፁ ዝኽእሉ ካድራት ካብኡ ስለ ዝመፁ፣ ምኩራት ካብኡ ስለ ዝመፁ እሞ ክምደቡ ከዓ ኣብቲ ቃልሲ ስለ ዘለዉ በዚ መገዲ እዚ ክቃለሱ ክምደቡ ምእንቲ ክኽእሉ እዩ እቲ ሕቶ። ስለዚ ኣየኒኡ እዩ ኣቐዲሙ ክምለስ ዘለዎ እንተኢልና፣ ኣነ ንቕድም እቲ ምጥርናፍ፣ ሓባራዊ ቃልሲ ክስራሕ ክኽእል ኣለዎ በሃላይ እየ። ስለምንታይ እቲ ሜድያ let's say 1 ሚልዮን ኣብ ዓመት የድልዮ እንተ ደኣ ኢልና፣ 1 ሚልዮን ኣብ ዓመት የድልዮ እንተ ደኣ ኢልና፣ ፉል ታይም ክሰርሑ ዝኽእሉ ናይ ሜድያ ሰባት፣ ከምኡውን ዕለታዊ ክኸይድ እንድሕር ኮይኑ፣ ነዚ ፊድ ክገብሩ ዝኽእሉ ካድራት ክትምድብ ባጀት የድልየካ ማለት እዩ። ስለዚ let's say 1 ሚልዮን ኣብ ዓመት ይወድኣልና ንበል ብውሑዱ። ሕጂ እቲ ኣብ ምጥርናፍ እንተተበፂሑ፣ እቲ ተስፋ ገይሩ ዘሎ ኣብ ወፃኢ ዝቃለስ ዘሎ ህዝቢ፣ ካብ 1 ሚልዮን ህዝቢ 10 ቅርሺ እንተ ደኣ ንሓንቲ እዋን ክኸፍል ክኢሉ፣ 10 ሚልዮን ኣፍሪና ኣለና ማለት እዩ። ስለዚ ኮንሲስተንትሊ ክሰርሕ ዝኽእል ሜድያ ክንሰርሕ ንኽእል ማለት እዩ። ኮንሲስተንትሊ ኣብኡ ክሰርሑ ዘለዎም ሰባት ክንምድብ ንኽእል ማለት እዩ። ሕጂ ኣየናይ ንቕድም ክመጽእ ዝኽእል ዘለዎ? ንሕና ሕጂ እዚ ናይ ንጋባእ ሜድያ ብጻዕሩ እዩ ዝኸይድ ዘሎ። ካብ ክልተ ሰባት ንላዕሊ ፋይናንስ ዝገብርዎ የብሉ። ንሱ ከዓ ብቕልዑ ክነግረኩም ኣነን ዳዊትን ጥራሕ ኢና። ቅድሚ ሕጂ ካብቶም ኣባላት ስለ ዝሓተትና ዝደገፉና ኣለዉ። እቲ ወፃኢታቱ ውሑድ ስለ ዝኾነ ንዓና ግን ከም ውልቀ ሰብ፣ ኣነ ከም ውልቀ ሰብ ግን ክስከሞ ስለ ዘሸግር ኣብ ክልተ ሰባት ወዲቑ ኣሎ። እቶም ካልኦት ስለምንታይ ዘይሓተትኩምና ክብሉና ክብሉ እዮም። ስለምንታይ ቅድሚ ሕጂ ግዲኦም ስለ ዝተፃወቱ። ግን ኩሉ ግዜ ዓመት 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 ዘይተርፍ ወፃኢ ንገብረሉ ብዙም ናብ ህዝብና ክንቀርብ፣ ካብኡ ከዓ ናብ ዌብሳይት፣ ካብኡ ከዓ ናብ ፌስቡክ ከነማልኦም ዝግብኡና ኣባልነት ዝሓቱ ናይ ሜድያ መሳኹቲ እውን ኣሎ። ግን ክንከፍሎ ስለ ዘይንኽእል በዚ መገዲ እዚ ኢና እንኸይድ ዘለና። ሕጂ እንተሓቲትና ናብ ህዝብና ብኸመይ ይበፅሖ ደኣ? ብፌስቡክ ይበፅሖ፣ ብዩትዩብ ይበፅሖ። ንሱ ከዓ ኣይብዛሕ እምበር ካብ ውሽጢ ዓዲ ንከታተለኩም ኣለና ዝብሉ ስለ ንረክብ። ስለዚ እንታይ ዝብል ዘለኹ፣ ብዓንዳ ርእሱ ብሬድዮን ብቲቪን ብሬድዮን ክሓልፍ ብዝኽእል መገዲ፣ እቲ ቲቪ ዓቕሚ ዘይብሉ ሬድዮ ዘለዎ ብሬድዮ FM ክረኽቦ ዝኽእል፣ እቲ ቲቪ ተሓቢኡ ይኹን ኣቢሉ ይኹን ክረኽቦ ዝኽእል ክረክብ፣ እቲ ብዩትዩብ ክሪኦ ዝኽእል ዘሎ ከዓ ይኽእል ኣሎ፣ ዋይፋይ እንተተረኺቡ ማለት እዩ። ስለ ዝኾነ እዝን ክንድዝን ፀገማት ከመይ ጌርካ ይውፃእ ተባሂሉ ክፅናዕ ዝግብኦ እዩ ንባዕሉ። ነዚ ንምፅንዑ ከዓ እዞም እንብሎም ዘለና ኣካላት ኣብ ሓደ ትካላዊ ዝኾነ፣ እንታይ ማለት እዩ፣ ህዝባዊ ሓደ ሃገራዊ ፖለቲካዊ ግንባር ክስራሕ እንተተኻኢሉ፣ እዚ ኩሉ ኣብኡ ክውህለል ምተኻኣለ በሃልቲ ኢና። እንተዘይኮይኑ ብዝተፈላለየ መገዲ ንፍትን ኢና ክብለካ ኢለ እየ፣ ዕቑባይ። ዳዊት። መርሓባ፣ መርሓባ ዘሩ፣ መርሓባ ኩልኹም ኣጋይሽና። ብጣዕሚ ኣብ ጽቡቕ ውዒልና ኣለና። ኣነሲ ብዝያዳ ክውስኸላ ዝደሊ ኣብዛ ናይ ዕቑባይ ፍስሃ ዝበላያ ናይ ብሓቂ ይድግፋ እየ። ካልኣይ ሓንቲ ቀዳማይ ብርሃነ ረዳ ኣብ ዝሓለፈ ኣኼባና ንጋባእሲ እንታይ እዩ ኢሉ ሓትት ነይሩ እሞ፣ ዘርኡ ከማን ዝከኣለካ ገሊጽካሉ። ኣነ ኸኣ ብባህላዊ ብናይ እንዳባ ባህሊ ንጋባእ እንታይ እየ ዝብሎ፣ ሓደ ሃገራዊ ወይ ከዓ ሽማግለ እዩ። ዓዳዊ ሽማግለ፣ ሃገራዊ ሽማግለ። ዝኾነ ፖለቲካዊ ኣፊሊዬሽን ምስ ዝኾነ ውድብ ምስ ዝኾነ እንታይ ይበሃል ዘይብሉ፣ ግን ንምንቲ ህዝቢ ኢሉ፣ ንምንቲ እንታይ ይበሃል ኢሉ ኣብ ሓደ ኣጋቢኡ ናብ ፍታሕ ኣብ ዘተ ከምፅእ ዝኽእል ባይታ እየ ዝብሎ። ሕጂ እውን ከምዚ ዕቑባይ ክብሎ ዝፀንሐ፣ ውድባት ንሕና ክንዕድመን ዘይኮነ፣ ውድባት ክሳብ ሕጂ ወላ ምንቅስቃሳት በበይነን ዝኸዳ ዘለዋ ነንሕድሕደን ክተዓዳደማ ክረዳድኣ ኣይክእላን እየን። ኣነ ከም ኣነ እብል እዚ ጋባእ ክፉት እዩ። ኣብ ዝኾነ ውድባት መፅየን ኣብዚ ተላዚበን ተኻቲዐን ኣብ ሓደ ናይ ቀዳምነተን ኣረኣእያ ክመፃ፣ ድሕሪኡ ከዓ ንፍትሐን ክዛተያ እዚ ቅሩብ ምዃኑ፣ ክፉት ምዃኑ ንማንም እንታይ ይበሃል ክንሕብር ንደሊ። ንሕና ከምዚ ዘርኡ ዝበሎ ፈቲና ኢና ከምኡ ክንገብር፣ ኮይኑ ግን ዝተፈላለየ እንታይ ይበሃላት ኣለካ ናይ ስኢካ እንታይ ይበሃል፣ ንሕና ከምዚ እዩ፣ እንታይ እዩ፣ ከመይ እዩ ንጋባእ ገለመለ ኢልካ መብዛሕትኡ እንታይ ይበሃል ይኸውን። ስለዚ ንጋባእ በቲ ሕጊ፣ በቲ ባህሊ ናይ እንዳባ ብኡ ንርኣዮ። ንሕና ዋላ ኣብ ፖለቲካ ተተጠላቐና ኣብ ሃብታም ባህሊ ኣለና። ሃብታም ባህሊ። ክልተ ተቓቲሎም ከማን ቅድሚ ቅትለት ብጓል ኣንስተይቲ ገይሩ፣ ብመውስቦ ገይሩ ዝፈትሕ ዝነበረ ባህሊ እዩ ዘለና። ሕጂ ግን ኣብ ካልእ ኢና ዘለና። ስለዚ ዝኾነ ነገር ክትዛተ ንፍታሕ እንተ ደኣ ኮንካ ቅድም ክትጋባእ ኣለካ። ዝኾነ ተቓላሳይ፣ ዝኾነ ውድብ፣ ዝኾነ ምንቅስቓስ ኣብዚ ኣብ ንጋባእ መፂኡ ክጋባእ ነንሕድሕዱ ተዓዳዲሙ ንርእሱ ክጋባእ ናይ ግድነት እዩ፣ ወይ ከዓ ክፉት እዩ እቲ መኣዲ። ተጋቢኡ ኣብዚ ኣብ ሓደ ምስ መፀ ሽዑ ናይ ከመይ ጌርካ ፍታሕ ምድላይ ይዛተ ማለት እዩ። ኣብ ሓደ ከይመፀኻ ክትዛተ ኣይትኽእልን ኢኻ። ቅድም ተጋቢእካ ኣብ ሓደ ትመፅእ እሞኒ ኣብ ሓደ ኣረኣእያ ምስ መፀኻ እምበኣር እቲ ወሪድና ሸሎ ሽግር ኣብ ባይቶ ወሪድና ንፍትሓዮ ኢልካ ሽዑ ትዛተ ማለት እዩ። ስለዚ ንዚ ፍቱሕ እዩ ኩሉ። ካልኣይ ክብሎ ዝደሊ፣ ንሕና ሲ ፍቱሓት ኢና፣ ክፉት እዩ መኣዲ። ዝኾነ ውድብ መፂኡ ኣብዚ ምስ ካሊእ ውድብ ንዕኡ ዝመስል ከምኡ ዓይነት ዘለዎ። ሕጂ ንኣብነት ንበል፣ ናይ ሕሩይ ምንቅስቃስ እንታይ ይብል? ሓደ ሃገራዊ ወይ ከዓ መንግስቲ ንምፍጣር ይብል። ናቱ ኣገባብ ኣሰራርሓ ኣለዎ። ንሱ ዝብሎ፣ እቲ ሓደ ካልእ ኣለዎ። ሕጂ እንዳ በዓል ወዲ ባህዶራይ ዘለዎ፣ እዚኣቶም ከዓ ሃገራዊ እንታይ ይበሃል ንምፍጣር እዩ ዝብል ኣሎ። እዚኣቶም ሕጂ ሓደ ሓሳብ ኣለዎም። ኩላህና ኮኒ ኣብ ዕላማ ኣይንፈላለይና፣ ኣብ ኣሰራርሓ ጥራሕ ኢና ንፈላለ ዘለና። እቲ ኣሰራርሓ ምፍልላይ ድማ ኩሉ ግዜ ተጋቢእካ ኢኻ ኣብ ሓደ ተምፅኦ። ሓደ ዕላማ ኣለና፣ እታ ሃገር ክትድሕን ክትውከል ኣለዋ። ንሕና ዓቕምና ከምቲ ዕቑባይ ዝበሎ ዓቕምና ድሩት እዩ። ንሕና ክንገብሮ ንኽእል ነቲ ድምፂ ስኢኑ ዘሎ ኣብ ህዝብና ኣብ ሃገርና ዘሎ ነቲ ተደፊኑ ዘሎ ኩሉ እንታይ ገይርዎ ዘሎ ንዕኡ ክንራኸቦ እንተ ደኣ ኮይንና ንሕና መጀመርያ ኣብዚ ሓደ ጥርኑፍ ሓይሊ ሃገርና ወኪልና ክንቀሳቐሶ ንኽእል ብዲፕሎማሲ ይኹን ብተፈላለየ ክንገብሮ ንኽእል ነገራት ብዙሕ ነገር ኣሎ። እሱ ምስ ገበርና ጥራሕ ኢና ከዓ ኣብ ሓደ መሰጋገሪ እንታይ ይባል መድረኽ ወይ ከዓ ሓደ እንታይ ይባል ናይ መንግስቲ ገለመለ ክንፈጥር ንኽእል ንሱ ምስ ገበርና ጥራሕ እዩ። ካብኡ ክንብገስ ኣለና። ንሕና ውክልና ገበርናን ኣብዚ ኣብ ውክልና ኣየጥረናን። እዛ ሃገር እዚኣ ክንውክላ ክንክእል ኣለና። እሳ እያ ዓቕምና። ኣብዚ ድምፂ ኣለና፣ ዕድል ኣለና። ንሱ ክንገብር ከለና ንሕና ብሓባር ንቃለስ። ዝንባሌታትና፣ ፖለቲካዊ ረኣያና ዝተፈላለየ ፅባሕ ንጎ ዝፍታሕ እዩ። ንሓዞ። ሕጂ ግን ሃገር ኣለና። እዛ ብኸመይ ዝኣምሰለ ጅግንነት ዝመፀት ሃገር ኣብ ኢድና ኣላ። ኣብ ኢድና ኣላ፣ ኣብዚ ንሰፍር ኣለና። ስለዚ ነዚኣ ሲ ነውሕሳ። ነዚኣ ከነውሕሳ ድማ ንሕና ዓቕሚ ኣለና። ድሌት ተዳሃሊና ዓቕሚ ኣለና። ንሕና ብደረጃ ሃገር ንረኣየ፣ ብደረጃ ውድብ፣ ብደረጃ ገለ ዘይኮነ ካልኣዊ ንሱ። ሕጂ ቀዳምነትና ንሕና ክንገብሮ ንኽእል ንሳ። እዚ ከም ዝበልኩሞ ሚድያ ክወፅእ ተዳ ኮይኑ ቅድም ናህና ሓባራዊ ቃልሲ ከነረጋግፅ ኣለና። ኣብ ሓደ ዕላማ ኣብ ሓደ ጉዕዞ ተጋቢእና ክንመፅእ ክንክእል ኣለና። ሽዑ እዩ ናይ ሚድያ ይኹን ናይ ዝኾነ ይኹን ፍታሕና ከመይ ጌርና ከነምፅኦ ከም ዘለና ሽዑ ኢና ንዛተ። ሽዑ ኢና ንዛተ። ሓደ ጠራፊ ዝኾነ፣ ሓደ ሓያል ዝኾነ ሓይሊ ኣብ ግዳም ናይ ስደት ሓይሊ፣ ሃገራዊ ሓይሊ፣ ሃገራዊ ሓይሊ እኮ የለን ኣብዚ ሰዓት እዚ። ሃገራዊ ሓይሊ የብልናን። ዝተፈላለየ ናይ ገለ፣ ናይ ገለ፣ ናይ ገለ ውድባት ገለ ኢና ንብል ዘለና። ሓደ ጥሩፍ ሓይሊ ክህሉ ኣለዎ። እዚ ዘፀራርወና ዘሎ ህዝብና እኮ ዝተሓተ ደረጃ እዩ ተሳቀዩ ሓሊፍዎ እዩ ዘሎ። ንዑ ከነድሕኖ እንተ ደኣ ኮይንና ንሕና ኣብዚ ትንፋስ ንኹኖ። ትማሊ ኣነ ካብ ፅቡቕ ስርሐይን ንእስነተይን ንሃገር ለበጀ ክወፅእ ከለኹ እንታይ ስለ ዝኾንኩ መቃለሲ ባይታ ስለ ዘለን እቶም ውድባት ስለ ዘለዋ ናብቶም ውድባት ከይደ ማለት እዩ። እዚ ኣብ ውሽጢ ሃገር ዘሎ ክንራኸቦ እንተ ደኣ ኮይንና ንሕና ተስፋ ንሃቦ። ኣያታት ኣለውኒ ኣብ ግዳም ኮይኖም እንታይ ይባል ክገብሩ ኢሉ ምስ ረኸበ ንሕና ምስ ተጠርነፍና ንሱ ከዓ ክለዓል ናይ ግድነት እዩ። ናይ ግድነት ክለዓል እዩ። ሕጂ ግን ተስፋ የብሉን፣ ኣያ የብሉን። ኣያ ንኹኖ፣ ፕሊስ ድምፂ ንኹኖ። ንሳ እያ ዝብል። እቲ ሚድያ ኣድላይ እዩ ከም ዝበልካዮ፣ ዘርኡ ገሊፅዎ እዩ፣ ዕቑባይ ከም ዝበልካዮ። ስለዚ ዝኾነ ውድባት ሓደ ዓይነት ዝመሳሰል ዘለወን ነንሕድሕደን ክተዓዳደማ ኣይክእላን እየን። Please, we have to know that። ንሳተን ኒሕ ስለ ዘሎ ነንሕድሕደን ክተዓዳደማ ኣይክእላን እየን። ግን ኣብ ሓደ መፅአን ኣብዚ ንጋባእ we are welcome። ክካትዓ ዳዊት። ወዲአ ኣለኹ። ኦኬ። ሓንቲ ዘዘከረኒ ዳዊት፣ ኣያለን ንኽብል ኣለዎ እቲ ህዝቢ ትብል እያ። ሓንቲ ኤግዛምፕል ክጠቅስ እስኪ ካብ ጎረቤትና፣ እሱ ከዓ ህዝቢ ትግራይ ማለት እዩ። እቲ ውድብ ዝመርሖ ዝነበረ እንታይ ይገብር ኣሎ ብዘየገድስ ውሽጣዊ ሓርኮትኮታት፣ ፍልልያት ናይ ውድባትን ናይ ኣረኣእያታትን ከም ዘሎ እናፈለጠ፣ እሱ ከዓ ክሳዕ ወፃኢ ዝተዘርግሐ ስለ ዝኾነ፣ ኣብ ሓንቲ ነገር ዓሪዱ፣ ንሳ ከዓ ኣብ ትግራይን ህዝቢ ትግራይን። ሓደ ካብ ኣብ ወፃኢ ኣብ እዋኑ ምስትንክር ዝሰርሐ ሓያል ኣወዳድባ ናይ ዳያስፖራ ትግራይ ኣርእዩና ማለት እዩ። ሕጂ ኣብ ምትንታኑ ክኣቱ ኣይኮንኩን፣ ግን ኩልና ንስዕቦ ዝነበርና ስለ ዝኾነ ኣርእዩና። ንሕና ብደረጃ እዚ ሓፍ ከብል ዘኽእልን ከግጥም ዘኽእልን ሓድነታዊ ቃልሲ ዘይንገብረሉ ምኽንያት እንታይ እዩ? ምኽንያቱ ህዝቢ ኤርትራ ካብ ሰሜን ክሳዕ ደቡብ፣ ካብ ምብራቕ ክሳዕ ምዕራብ ዓሲሉ፣ እቲ ተጋዳላይ እናተዋደቐ፣ እቲ ህዝቢ ከዓ ምስኡ እናተዋደቐ፣ እግሩ፣ ኢዱ፣ መጓዓዚኡ፣ ቀለቡ፣ ሓካሚኡ፣ ሓባኢኡ፣ you name it, everything ኮይኑ ብክንድኡ ዝኣክል መስዋእትነት እናኸፈለ ሃገር ነፃ ወፀ። ሕጂ ብዚ ምስ መፃእና ንዕኡ ክንሰርሓሉ ይከኣልናን፣ ካፒታላይዝ ክንገብረሉ ይከኣልናን። እቲ ኣብ ወፃኢ ዘሎ ሊሚትድ እዩ ተርኡ ክበሃል እንከሎ፣ እወ፣ ክሳብቲ ማክሲመም ክበፅሖ ከገልግሎ ዝኽእል ከ ከይዱ ዶ ዝብል ሕቶ ኢና ክንርኢ ዘለና፣ ክንምልስ ዘለና። ሓያል ዲፕሎማት ንዩኤን ይኹን ንዩኤስ ይኹን ንኹለን እተን ዝምልከተን ሃገራት ሓደ ኮይኑ ክቐርብ ብዝኽእለሉ መገዲ ክንቀርብ ስለምንታይ ዘይንኽእል? እዚ እቲ ክንሪኦ ክንጋልሆ ዘለና ምስጢር ኢለ ዝኣምን። እወ፣ ኣብ ውሽጢ መዓት ሕልኽልኻት ኣለና። ኣነ ደፊረ ዝዛረበሉ እዚ ምስ ሰራዊትና ዝብል ንሰራዊትና ኣሕሊፉ ዝህብ ደገፍ እዩ። ምስቲ ስርዓት ከኣ ዘጸግዖ። ስለምንታይ? ምእንቲ ሰራዊትና ኢልና ደኣ ክንቃለስ ኣለና እምበር፣ ምስ ሰራዊትና እንተልና፣ ሰራዊትና ኣብ ዘዝኸዶ ክረግፍ ንድግፎ ኣለና ማለት እዩ። ንህግደፍ ኢና ብተዘዋዋሪ መገዲ እንድግፎ ዘለና። ሰራዊትና ክለዓለሉ ኣብ ዝኽእል ደረጃ እንተዝህሉ፣ ምስ ሰራዊትና ኢልና ጠጠው ኢልና ክንምክትን ክንዛረበሉ ጥራሕ ዘይኮነ፣ ብዘለና ዓቕሚ ክንሕግዞን ንለዓል። ሕጂ ግን ንዕኡ ንምድሓን ምእንቲ ሰራዊትና ኢና ክንብል ዘለና። ምእንቲ ሰራዊትና እንተልና፣ ካብ ውግእ ጠጠው በል ኢና ንብል ዘለና። ደቅና ክጠፍኡና ካብ ሕጂ ንደሓር ኣይንደልን ኢና ኢና ንብል ዘለና። ንሱ ምእንቲ ሃገር እናበለ ኣብ ዘይጉዳዩ ውግኣት እናሰርሐ ደቅናን ደቂ ደቅናን መጻኢ ወለዶ የጥፍኦ ኣሎ። ንሕና ኸዓ ከይጠፍእ ኢና ክንቃለስ ዘለና። ስለዚ ምእንቲ ሰራዊትና ክንቃለስ እንታይ ክንገብር ዘለና? ኣክሰስ ክርከብ ይከኣል። ካብቶም ኣብዚ ዝሳተፉ፣ ንምሳሌ ሓደ ረዳእዝጊ፣ እንኳዕ ደሓን መጻእካ። ቀዳማይ ነገር ረሲዐካ ጸኒሐ እምበር ርእየካ እየ። እንታይ ይስምዖ ኣሎ እቲ ሰራዊት ኣብ ግንባር ዘሎ ክገልጹልና ዝኽእሉ ኣሎ? ድሕሪ ክገልጹልና ክኢሎም፣ ብኸመይ ኣቢልካ ኢኻ ነቲ ሰራዊት ደገፍካ ክትገልጸሉ ትኽእል? ብኸመይ ጌርካ ኢኻ ምስኡ ኮሚኒኬት ክትገብር ትኽእል? መራኸቢ ባይታ ብቐዳምነት ክትሰርሕ እትኽእል፣ ክድሕን ክኽእል ምእንቲ። እዝን ክንድዝን ኣብ ምስራዕ ክንበጽሕ ንኽእል ማለት እዩ። ግን ብሓባር ክንሰርሕ እንተኽኢልና ኢና እቲ ኩሉ ክንበጽሖ ንኽእል። ምኽንያቱ ኣብኡ እንታይ እዩ ስትራቴጂካዊ ዕላማ ናይ ቃልስና ብምሕንጻጽ፣ ብኸመይ ከ ክትርጎም ዘለዎ ምእንቲ ክዕወት ካብ ዝብሉ ሓደ ነጥብታት ስለ ዝኸውን፣ ሓደ ካብ ነጥብታት ስለ ዝኸውን። ስለ ዝኾነ እቲ ናይ ዳያስፖራ ቃልሲ እወ ክሳዕ ዝተወሰነ ደረጃ ሊሚትድ፣ ውሱን እዩ ክንብሎ ንኽእል። ግን ክሰርሖ ዝኽእል ዓበይቲ ናይ ቃልሲ መደባት ክዐውት ይኽእል እዩ ክብል ደልየ። ምኽንያቱ ብኺኖ ወግዒ ክንከይድ ክንክእል ኣለና። እቲ እነውግዓሉ ኣበይ ክንበጽሕ፣ እንታይ ክንገብር፣ ብኸመይ ክንገብሮ ናብ ዝብል ክንበጽሕ ክንክእል ምእንቲ እዩ። ካብ ከምዚ ዝኣመሰሉ ኣኼባታት እዩ ክነቅል ዝኽእል። እሞ ኣብዚ ነጥብታት እዚ ርእይቶታት፣ ድሓር ኩሉ ግዜ ከም ዝብሎ፣ እዚ ኣይሰርሕን እዩ ወይ እዚ ጌጋ እዩ በዝን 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 ምኽንያት ኢልካ ከተቕርብን ክትቃወምን ኣገዳሲ እዩ። ምኽንያቱ ነቲ ክትዕ ስለ ዝብርብሮ እሞ ካብኡ ኸዓ ጽቡቕ መልስታት ክርከቡ ስለ ዝኽእሉ እዩ። ንሕና ፖዚቲቭሊ ጥራሕ፣ ኣይ ሚን፣ እወ ጥራሕ ኣይኮንናን ንጽበ። ምንቃፍ፣ ጌጋ ምዃኑ ምሕባር ካብቶም ቀንዲ ነቲ ቃልሲ ከበራትዕዎ ይኽእሉ እዮም ኢልና ኢና ንኣምን። ስለ ዝኾነ፣ ዝኾነ ርእይቶ ክቐርብ ኢና ንዕድም እየ ዝብል። ስለ ዝኾነ፣ ካብዚ ቀጺሉ እንድሕሪ ርእይቶታትና ምሃብ ወይ ሕቶታት ሃልዩና እነቕርቦ እንተዘየልዩ፣ ኣኼባና ኣብ ምህላኹ እዩ ክበጽሕ። እሞ ኣብዚ ሬከርዲንግ ብዙሕ ጋፕ ናይ ዘይምዝራብ ክህሉ ስለ ዘይግብኦ፣ ንሕጂ ነቲ ሬከርዲንግ ክዓጽዎ እየ፣ ካብኡ ኸኣ ክሳብ እቲ ዝተደልየ ክንዛረብ ንኽእል ኢና።